ኦኬ፣ ኦኬ፣ ኦኬ። እንኳዕ ደሓን መጻእኩም መብራቲና። ክንጅምር ንኽእል ኢና መስለኒ ሕጂ ናባኺ እንተሓለፍኩ። ያ፣ ላይቭ ከድካ ምሽ? Let me pause it. Okay. ኣራይ፣ ንቐጽል። ኦኬ፣ እንቋዕ ደሓን መጻእኹም። ካብ ቀረባን ርሑቕን ዘለኹም ዶ ክንብል፣ ኣብ ዙም ደኣ ኩሉ ሓደ እዩ እምበር። ናይ ሎሚ ኣርእስትና ቀላል ምስል እምበር ከባድ ኣርእስቲ እያ ኢለ ዝሓስብ። ምኽንያቱ ኣብ ሓደ ነገር ከተኩረና ዝኽእል እዩ። ምኽንያቱ እቲ ኣካይዳ ምሕደራ እንታይ እዩ፣ ኣበይ ይሰግር ኣሎ፣ እቲ ድቃለስ ዘሎ ኸ ነዚ እውን ኣቃልሳ ኣመት ክረክብ እዩ ዝብል እምነት ኣለኒ። ካሊእ ዶክተር ጨፈን፣ እዚ ኣርእስትኻ ሰብ ዝፈርሖ ይመስለኒ። 16 ሰባት ኣለና፣ which is good enough. ገለ ክብሎ ዝደሊ ናይ ኣገባብ ኣካይዳና ናይ ኣኼባ፣ ኩሉ ሳዕ ከም ዘለዋ ዝመፅእ ናይ ግዜ ሕቶ ኣሎ። ካሊእ እውን ናይ ሰብ ኢዱ ንዓይ ደይበፅሓኒ፣ ኣነ ዘይተዛረብኩ ዝብል ኩሉ ሳዕ እንተኣሽሙታት ኣሎ። ስለዚ ነዚ ርእይቶታት እዚ ኣብ ግምት ኣእቲና ገለ ፍልይ ዝበለ ኣገባብ ክንጥቀም ኢና ሎም መዓልቲ ማለት እዩ። ተስፋ ንገብር ከዓ ክሰርሕ እቲ ኣገባብ ክንጥቀመሉ ሓሲብና ዘለና። እንታይ ዕድል ክበና እዩ? ሓደ ናይ ግዜ ምቁጣብ ዕድል ክበና እዩ። ካልኣይ እቲ ተሳታፋይ ከዓኒ እኹል ግዜ ሃልይዎ ኣብ ነንሕድሕዱ ዝፈጥሮ ሓሳባትን እቲ ዘለዎ ሕቶ እውን ብጥርኑፍ ሒዙ ንክመፅእ ክሕግዘና እዩ። ካሊእ መተሓሳሰቢ ክህቦ ዝደሊ ኣብዚ ገዛ እንታይ እዩ? ኩሉ ግዜ ክንቀርብ እንከለና ውሁብ ዝኾነ ነገራት ንደጋግም ኢና። ንሱ እንታይ እዩ? እዚ መንግስቲ ማዕረ ክንደይ ይጭቁኖ ከም ዘሎ፣ ነቲ ህዝብና እንታይ ከም ዘሎ ብዙሕ ኣሽሙ ይበል እዩ። ሕጂ ነቲ ውሁብ ዝኾነ ነገር ከማን ኣብቲ ክንዛረብ እንከለና እንተ ወሓድናዮ እንተ ገደፍናዮ ይሓይሽ። ምክንያቱ ንፈልጦ ነገራት ኣሎ። ንሱ እውን ነቲ ናይ ግዜ ምሕፃር ክሕግዘና እዩ። ካሊእ እቲ ኣገባብ ክንጥቀመሉ ሓሲብና ዘለና እውን እንታይ ክሕግዘና እዩ? ኣብቲ ነገር ከነተኩር ኣፀቢቕና፣ ኣክንዲ እንዳተጋፍሐ ናብ ካሊእ እንዳኸደ ዝኸይድ እቲ ክትዓት፣ እቲ ኣትኩረት፣ እቲ ፎካስ ኣብታ ትዝረብ ዘላ ኣርእስቲ ኣብኣ እውን ክሕግዘና ይኽእል እዩ። ኦኬ? ስለዚ ደሓር ቅድሚ ኣብኡ ምእታውና ክሕብረኩም እየ፣ ግን እዚ ገሊኹም ምናልባት ተሞኪርኩሞ ትኾኑ ኢኹም። እዚ ሩም ብሬክ ኣውት ዝበሃል ኣሎ። ካብቲ ግሩፕ ሲ ኣብ ዝተፈላለየ ግሩፕ ትኣቱ እሞ ኣብኡ ከዓ በብንእሽተይ ግሩፕ ኮንካ ትካታዕ። ኢዚ እዩ፣ ዋላ ሓንቲ ብዙሕ ፀገም የብሉን። ግን ቀቅድሚ ምጅማርና ከመይ ከም ትገብሩ ክንሕብረኩም ኢና። ስለዚ ንዶክተር ጨፈና እቲ ግዜ፣ ዶክተር ጨፈና ምስ ወደአ ኣብቲ ዝብለኩም ዘለኹ ኣገባባት ክንኣቱ ኢና ማለት እዩ። Thank you. ያ፣ ቀኒልና። መጀመርያ ኩልኻትኩም እንኳዕ ደሓን መጻኹም። ጉዳያትኩም፣ ግላዊ ጉዳያትኩም ኣወንዚፍኩም ምሳና ክተምስዩ ድዩ ዋላ ክትውዕሉ ዝመጻኹም ነመስግን። ቀጺለ ብዛዕባ ኣገባብ ዝምልከት ሲ፣ ኣገባብን እቲ ትሕዝቶን መብራት ኣልዒላ ጸኒሓ። ሕጂ ምናልባት ይሓይሽ ዶ ኾን ተባሂሉ ካብቲ ዝሓለፈ ገለ ገለ ርእይቶታት ከዓ ነይሩ። እዚ ብመልክዕ ከምዚ ሌክቸር ዝመስል ሲ ቁሩብ ኣሰልካይ ክኸውን ይኽእል፣ ንሰማዒ እውን ብቐጻሊ እቲ ኣትኩሮኡ፣ ማለት ኣተኪሩ ክሰምዕ ገለ ዕንቅፋት ንኸይከውን ተባሂሉ እዩ። ድሓር ከዓ ናይ እንካን ሃባን ናይ ምውሃብ ኢንተራክቲቭ ክኸውን ከዓ ኣገዳሲ ክኸውን። ትሕዝቶ ዝምልከት ከዓ ሎም መዓልቲ፣ ኣነ እኳ ከምኡ ኣይብልን እየ። እቲ ትብዮ ዘለኺ ዝፍራሕ ዘይኮነሲ፣ ቀሊል ነገር እዩ ንፈልጦ ነገር፣ ግን ከምዚ ገለ ክለሰ ሓሳባዊ ሸነኽ ኣለዎ። ናተይ ከዓ ኣይኮነን። ናይ ሓንቲ ፍልጥቲ ተመራማሪት ኣብ ኤርትራ ብዙሕ መፅናዕቲ ዝገበረት ኣንትሮፖሎጂስት ስለ ዝኾነት ባዕሉ እቲ ኣምር፣ ብኡ ጌርና ተጠመትና፣ ንዓና ንምርድዳእ ሕግዛና ንምባል እዩ። ምክንያቱ ከምቲ ናይ ብቐዳማይ፣ ካብቲ ናይ ዝሓለፈ ሰሙን ማለት እየ፣ ኣብኡ፣ ገለ ርእይቶታት እውን ነይሩ። ምስኡ ዝኸይድ ካብቲ እማመታት እውን ተበጊሰ፣ እንታይ ክገብር ይደሊ? ቁሩብ ምልስ ኢለ ናይ ዕለት 16 ኦክቶበር ዝሓለፈ ሰንበት ማለት እዩ፣ ገለ ዝተላዕላ ወይ ከዓኒ ኣብ ምርድዳእ ዝበፃሕናሉ ሓበራዊ ምርድዳእ ዝነበረን ክልተ ሰለስተ ነጥቢ፣ ጠቒሰ ናብቲ ቀንዲ ርእስቲ ክሓልፍ። ሕጂ ቅድም እንታይ ኢና ንብል ዘለና? ብዛዕባ ምንታይ ኢና ንዛረብ ዘለና? ሕጂ ክልተ ርእስቲ ንሓድሕዱ ዝፃላሎ፣ ኣምራት ወይ ተርእዮታት እዩ። ሓደ እቲ ትራንስናሽናል ጋቨርናንስ ወይ ከዓ፣ ስግረ ሃገራዊ ምሕደራ ንብሎ ዘለና፣ ብፍላይ ንኤርትራ ብዝምልከት ማለት እዩ። ነቲ ደውላ፣ ነቲ መንግስቲ ኤርትራ ወይ፣ ህግደፍ ዝምልከት ናቱ መግለፂ ወይ መርኣያ ክኸውን ከሎ፣ እቲ ሓደ ከዓ እቲ ተቃውሞ ዝተቃወሞ ዘሎ ኩሉ ዓይነት መልክዓት ተቃውሞ ኣብ ደገ። ስለዚ ንሓድሕዱ ዝፃላሎን ናይ ሓድሕዱ ከዓ ዝጋራጮ እዚ ተርእዮታት ምዃኑ፣ ክግለፅ ከም ዘለዎ፣ ብኡ እየ ዝጅምር። እዚ እንታይ ንብል ከም ዘለና ማለት ከም መእተዊ ማለት ክወስዶ ከለኹ ማለት እዩ። ስለዚ በቲ ሓደ ወገን ስግረ ሃገራዊ ምሕደራ ኣሎ፣ በቲ ሓደ ወገን ከዓ ተቃውሞ ኣሎ። እዚ ምስ ምንታይ እዩ ዝለዓል ዘሎ? ዝሓለፈ ሓጋይ ዳርጋ ብሕልፊ ዝሓለፈ ሰለስተ ወርሒ ምስዚ ሃገራዊ፣ ምስዚ ዓለማዊ ምንቅስቃስ ብርጌድ ንሓመዱ ዝተኣሳሰር ገለ ክትዓት ይለዓል ፀኒሑ እዩ። ገለ ዝድግፍ፣ ገለ ከዓኒ፣ ገለ ማለት ዝኾነ ነቐፌታታት ዘለዎ፣ ኣካላት ስለ ዝነበረ፣ እዚ ናይ ትማሊ ሰንበት ኣኼባ ከዓኒ ነዚታት ከተኣናግድ ተባሂሉ ናይ ዝተፈላለዩ ሓይልታት፣ ዝተፈላለዩ ውደባታት፣ ወካይል መፂኦም፣ ኣብ ሓደ መኣዲ ዘተ፣ ርእይቶታት፣ ኣብ ዘቕረቡሉ እዋን፣ ንሕና ኣነ እውን ብገዛእ ነብሰይ ዕዉት ነይሩ ዘብለኒ ምክንያታት ኣሎ። ተዋሓደስ ኣብ ገለገለ ምርድዳእ ተበፂሑ ነይሩ እዩ። እዚ ከዓ እንታይ እዩ? ሓደ ካብኡ ንኣብነት እቲ፣ ኣብ ሕቶ ጎነፅ፣ ሕቶ ቫዮለንስ፣ እቲ ፅልዋ፣ ግዳማዊ ፅልዋ ዝበሃል ጎሊሑ ኣይወፅን ማለት ሲ ኣብኡ ማለት ኣንደርላይን ገይሩ ብዙሕ ዝተዛረበ ዝመደረ ሰብ ኣይረኣኹን። ሓደ ካብቲ ምናልባት፣ ሓበራዊ ምርድዳእ ተበፂሑ ዝበሃል እዩ። እቲ ካልእ ምስኡ ዝኸይድ፣ እንታይ እዩ ነይሩ እቲ መወዳእታ? ኣብ ምንታይ ንዛረብ ኣለና? እንታይ እቲ ኮንቴክስት ዝበሃል፣ ዝብል ሕቶ እውን ስለ ዝነበረ ንዓኣ እውን፣ ኣብኣ ከስምረላ ደሊ። ብኡ ምክንያት ከ እዚ ትራንስናሽናል፣ ፊልድ ንብሎ ስግረ ሃገራዊ ባይታ ወይ ሜዳ ናይ ኤርትራ መዓስ ይጅምር? ኣበቋቁልኡ፣ ኣመዓባብልኡ፣ እንታይ ከ ሳዕቤናት፣ እንታይ ሳዕቤናት ነይርዎ ንዝብል ነዛ ናይ ሎማዓንቲ፣ ማለት፣ ፕረዘንቴሽን ወይ ናይ ሎማዓንቲ ልዝብና ተገልጊለ ኢለ ስለ ዝሓሰብክዎ ነዚአን እየ፣ ከም መመልከቲ፣ ከም፣ እንታይ እዩ ዝብሎ፣ ከም ሓደ ሌንስ፣ ከም መርኣዪ፣ ከም ሓደ መነፅር ክንጥቀመሉ፣ ሓጋዚ እዩ ኢለ፣ ብኡ ክጅምር ይደሊ። እምበኣርከስ፣ ንሱ ካብ ኮነ፣ ሕጂ እንታይ እቲ ዕላማ? መጀመርያ ሓደ ሰለስተ ዝኾነ ክጠቅስ እየ። ከም ዝበልኩ እቲ ቀዳማይ እንታይ እዩ? እቲ ኣምር እንታይ እዩ? እዚ ስግረ ሃገራዊ፣ ስግረ ባሕራዊ፣ ስግረ ኣህጉራዊ ምሕደራ፣ ካበይ መፂኡ? ስለምንታይ እዩ? ታሪኻዊ ኣመፃፅኣ ኣሎ። ቁሩብ ምልስ ኢልና ክንሪኦ ኢና። ንሱ ኣብቲ መወዳእታ ኬዝ ስታዲ ናይ ኣሜሪካ ከምፅእ ማለት እዩ። ምስኡ ካልእ፣ ኣብዚ ኣብ ስደት እዚ፣ እቲ ኣብ ኣንፃር እዚ ወይ ከዓ እቲ ሬዚስታንስ ዝበሃል ዘሎ፣ እቲ ዝፃረር ወይ ዝነፅግ ብኸመይ ይግለፅ? ከም ዝበልኮ፣ እቲ ናይ መወዳእታ መግለፂኡ ከምዚ ብቐዳማይ ተባህለ፣ እዚ ዘሎ ግሎባል ምንቅስቃስ ናይ ብርጌድ ንሓመዱ ከም ሓደ ገጽ ክንወስዶ ንኽእል ኢና፣ ከም ሓደ መግለጺ ወይ ኣብነት ክንወስዶ ንኽእል ኢና። ምስኦም ምናልባት ምስኦም ተኣሳሲሮም ዝኸዱ ከም ማይነር ዝኾኑ ሕቶታት፣ ሕቶ ኣይዲዮሎጂ ወይ ስነ ሓሳብ፣ እዚ ቫዮለንስ ዝበሃል ከዓኒ ኣብቲ መወዳእታ ገጸይ ክገልጾ እየ ማለት እዩ። ስለዚ ብሓፈሻ እዚ እቲ ዕላማ እምበኣርከስ፣ እዚ ትራንስናሽናል ጋቨርናንስ ዝበሃል ብዙሕ ኣነ ኣብቲ ዝርዝር ክኣቱ ይደልን እየ። ንዓና ዘገልግለና፣ ንዓና ነዛ ሰዓት እዚኣ ብምንታይ፣ ስለምንታይ ንጥቀመሉ ኣለና ብቅልል ዝበለ ክንርድኦ እንተኮይንና፣ ስግረ ሃገራዊ ምሕደራ ክበሃል ከሎ እታ ስቴት ኦፍ ኤሪትሪያ ሕጂ ዘላ ናይ ህግደፍ መንግስቲ ከም ሓንቲ ትራንስናሽናል ኤንቲቲ፣ ከም ሓንቲ ሃገር ትራንስናሽናል ወይ ስግረ ሃገራዊ ደውላ ኮይና መሓውራታ ካብ ማእኸል፣ ካብቲ ማእኸል ንደገ ዘርጊሓ ናታ ርእሶም ዝኸኣሉ እዞም ትካላት ሃልዮማ ኣብ ግዳም ንዝነብሩ ዜጋታታ መቆፃፀሪ ብሓፂሩ። ስለዚ እቲ ምቁፅፃር ዝተፈላለየ ሸነኽ ክህልዎ ክእል እዩ። ብዙሕ ክንዝርዝር ንኽእል ኢና። ሕጂ ኣብኡ ትገሊኡ ስለ ትፈልጥዎ ኩሉ ዓይነት ሸነኽ ካብ ንጉዳይ ጉዳይካ ንክተሳልጥ ካብ ናይ 200 ምኽፋል ክሳብ ናይ ሬሳ ክሳብ ናይ እዚ ቤተክርስትያናት ኣብያተ እምነት ክሳብ ኩሉ ኮታ። ስለዚ ንሱ ንዘይምድጋም እንታይ እዩ ርዱእ ከም ርዱእ ወዞ። ስለዚ እንታይ እዩ እታ ትራንስናሽናል ስቴት እንታይ እያ ትገብር ዘላ? ንግዳም ዝጠመተ ቁፅፅር ምሕደራ ተካይደሉ ትካላት ኣለዋ። እዞም ትካላት እዚኣቶም ከዓ ታሪካዊ መፃፅኣ ኣለዎም። ናይ ባዕሎም ታሪካዊ መፃፅኣ ኣለዎም። እቶም ኣብኡ ዝተዋስኡ ነቶም ትካላት ዘካይዱ ዝነበሩ ከዓ ርእሶም ዝኸኣሉ ናቶም ታሪክ ኣለዎም። ሕጂ ኣብነት ንምውሳድ ማለት እዩ። ሕጂ ከም ኣብነት ክንወስድ እንተኮይንና እዚ ታሪካዊ መፃፅኣ ኣለዎ ክንብል ከለና ሕጂ ሓደ ናቱ መግለፂ እዚ ናይ ኣብ ሰሜን ኣሜሪካ ዝነበረ እንታይ እዩ ዝብል ኤርትራውያን ናፅነት ኣብ ሰሜን ኣሜሪካ ዝበሃል ኣብ 70ታት ዝጀመረ ቅድሚ ምውላድ ህዝባዊ ግንባር እውን ኣጋ ሽዑ 70ታት ቀዳሞት 70ታት ኤንወይ ዳርጋ ሽዑ ዝተወልደ ኮይኑ ኣብ ታሽዓይ ጉባኤኡ እዩ ዝጅምር እቲ ፀገም ማለት እዩ። ሕጂ ንምንታይ ኢና ከም ኣብነት ነምፅኦ ዘለና? እቲ ሕጂ ዘሎ ህግደፍ ኣብ ነዚ ትራንስናሽናል ጋቨርናንስ ዝበሃል ዝጅምሮ ቅድሚ ናፅነት እዩ። ስለዚ እቲ መሓውራቱ ዝዘርግሓሉ ካብ ሽዑ ምዃኑ ንምርዳእ እዩ። እዛ ፀሓፊት እዚኣ እዛ ትሪሻ ሄፕነር ዝብልዋ ባዕላ ንሳ እውን ከም ናይ ውልቂ ማለት ናይ ውልቃ ተመክሮ ምስቲ ውድብ ወይ ምስቲ ማሕበር ናይ ውልቃ ተመክሮ ምስቶም ኣብኡ ዝነበሩ ኣባላት ካብ ናይ ውልቃ ተመክሮ ዝፀሓፈቶ ዓቢ መፅሓፍ ኣሎ። ብጀክኡ ሓንቲ ኣርቲክል ዋላ እዛ ዶክተር ኣማኑኤል ሼር ዝገበራ ትማሊ ማለት እዩ ካብኡ ተወሰደ እዩ። ሕዚ ዳርጋ መብዝሕቱ ካብኡ እየ ዝወስዶ ዘለኹ እዚ ሓሳባት እዚ። ብጀክኡ እውን ፕሮፌሰር ጋይ ሓንቲ ካብተን ቻፕተራቱ ብዛዕባኡ ዝጠቕሶ ስለ ዘሎ እዚታት ንእግረ መገደይ ክጠቅስ እየ። ሕጂ እዚ ኮይኑ እቲ ፀገም መዓስ እዩ ዝጅምር? ኣብቲ ታሽዓይ ኣኼብኡ ናይ ምኹናን መሪሕነት ህዝባዊ ግንባር፣ ምብታኽ ዝምድናታት ምስቲ መሪሕነት ናይ ሜዳ ማለት እዩ እዩ ዝጅምር። እዚ ከዓ እንታይ ኮይኑ ማለት ኣብ ውሽጡ ምክፍፋላት ይመፅእ። ግን እዚ ኮይኑ እቲ ሓደ ካብቲ ኢቨንት ንበሎ ትሪገር ዝገበሮ ንበሎ ግን ቀንዲ ምክንያት ንሱ ኣይነበረን። ካልእ ምክንያታት እውን ነይሩ እዩ። እዚ ማሕበር እዚ ካብቲ ኣብ ዓለም ኣለዉ ዝበሃሉ ኣብ ኣሜሪካ እዚ ፍሉጥ ማሕበር ኣብቲ ሰዓት እቲ መጀመርያ 70ታት መብዛሕቶም ተምሃሮ ክሳብ 500 ዝኾኑ ኣባላት ዝነበርዎ ንጡፍ ዝኾነ ማለት ፃዕርታት ኣብ ነቲ ሃገራዊ ቃልሲ ዓቢ ኣበርክቶ ዝገበረ ብገንዘብ ይኹን ብኩሉ ኮታ ብፅሑፋት ካብቲ ናብ ሓቂ ዓብ ኣበርክቶ ዝገበረ ከም ታሪክ ብዙሕ ዘይተነገረሉ ዋላ እቶም ኣባላት ዝነበሩ እውን ዋላ ማዕረ መፅሓፍቲ ፅሒፎም ብዙሕ ዘይጠቕስዎ እናሃለወ ከምዚ ዓይነት ማሕበር እናሃለወ ብዙሕ ኣይፍለጥን። ግን ኣብ ሓደ መድረክ እዚ ፀገማት እዚ ተፈጢሩ። ስለዚ እቲ ቀንዲ ምክንያት ግን እንታይ እዩ? ሕቶ ምግባትን ናፅነት እዩ። እቲ ግርጭት እንታይ እዩ ዝኸውን? እዚ ውድብ እዚ ነፅነቱ ወይ ኦቶኖሚ ናቱ ሒዙ ክቕፅል ምድላዩን በቲ ሓደ ወገን ከዓኒ የለን ኣብ ትሕተና ኣብ ትሕቲ ውድብ ህዝባዊ ግንባር ከም ኩለን ሓፋሽ ውድባት ከም ማሕበር ደቂ ኣንስትዮ፣ ማሕበር ተምሃሮ ኮይንኩም ትኸዱ ዝብል ክትዕ ነይሩ። ኣቐዲሙ ግን እቲ ውሳነ ተወሲኑ ነይሩ። ኣብቲ ሻምናይ ቅድሚ ታሽዓ ኣብቲ ሻምናይ ኣኼቡ ሲ ዳርጋ ማለት ብቮት ይመስለኒ ብቮት ተሳዒሩስ ኣብ ትሕቲ ከም ሓፋሽ ውድባት ህዝባዊ ግንባር ኮይኑ ክቕፅል ተገይሩ ማለት እዩ። እዚ ግን ንብዙሓት ሰባት ኩሎም ዓጊቦምሉ ነይሮም ማለት እዩ። ኣብ ውሽጢ እዚ ነዚ ብትሪ ዝቃወሙ ሰባት ነይሮም። ብዝኾነ ከም ጨንፈር ኮይኑ ከም ዝተን ካልኦት ኣብ ካልእ ዓለማት ዘለዋ እዚ ሓፋሽ ውድባት ቀፂሉ ማለት እዩ። ሕጂ እንታይ እዩ ዝኸውን ዘሎ ኣብዚ ምግባት ማለት እንዲ ናይ NSA ብህዝባዊ ግንባር ሓደ ካብቲ ናይዚ ውፅኢት ወይ ከዓ መግለፂ እንታይ እዩ? እቲ centralization and homogenization ትብሎ ሳ ምግባትን ሓደ ከምዚ ሓደ ኣካል ሓደ ተምሳል ብናይ ህዝባዊ ግንባር ተምሳል ኮይኑ ከም ሪፕሊካ ናይ ህዝባዊ ግንባር ቻፕተርስ ኮይኑ ከገልግል ዝተገብረ እዩ። እዚ ግን ነቲ ኒውትራሊቲ ወይ ከዓ ነቲ ዘይሻራነት ናይቲ ማሕበር እውን ፀልይዎ እዩ። ከመይ ኣቐድም ኣቢሉ እዚ ማሕበር እዚ ብዛዕባ ህዝባዊ ግንባር ዝነበሮ ኣፍልጦ ዳርጋ ውሱን እዩ ነይሩ። ምክንያቱ ኣቐድም ኣቢሉ እቶም ተምሃሮ ከም ማሕበር ተምሃሮ ከም ማሕበራት ቆይሞም ፀኒሖም እዮም። እኳ ደኣ እንታይ እያ ትብል እዚኣ ትሪሽ፣ ብዛዕባ እቲ ምፍላይ ህዝባዊ ግንባር ገለ ሰባት ኣስማት ክሰምዑ ምስ ጀመሩ ገለገለ ሓደሽቲ ስማት ንዖም ሲ ብዛዕባ እቶም ኣብ ሜዳ ዘሎ መራሕቲ ሓድሽ ስም እዩ ነይሩ። እከለ እከለ ኣለዉ ክብልዎም ከለዉ ማለት እዩ። ሕጂ ኣገዳሲት ነጥቢ እዚኣ እንታይ እያ ትብላ? ኣብ 1971 ኣቦይ ወልደኣብ ሰበ እዚ ጣሃ መሓመድ ኑር ኒውዮርክ ንገለ ኣኼባ ኢሎም ናብ ናይ UN ድዩ ዝሳተፉ ናይ ገለ ኣኼባ ንእግረ መገዶም ነዛ ማሕበር ኣባላታ ይረኽቡ እሞ ኣቦይ ወልደኣብ ካብ ገለ ምኽርታት ይህቦም ነይሩ። እንታይ እዮም ዝብሉ? ሰለስተ ነገር እዮም መኺሮሞም ኣቦይ ወልደኣብ። ሓደ ግድን ሜዳ ክንወርድ ኢና ኣይትበሉ፣ ኣብዚ ኮይንኩም ትገብርዎ ዝበለፀ ተድምዑ ስለ ትኽእሉ ኣብዚ ፅንሑ። ካልኣይ እቲ ኣብቲ ቅርፃ ኣሰራርሓ ናይቲ ኣብቲ ስትራክቸር ናይቲ ማሕበር ገለ ርእይቶታት ሂቦም ማለት እዩ። ብሕልፊ እንታይ እዮም ዝብሉ? ፉል ታይም ማለት ንዕኡ ዝተወፈዩ ሰባት ሰራሕተኛታት ቁፀሩ ይሃልኹም። ሳልሰይቲ ከዓኒ maintain your autonomy from both ELF and EPLF ማለት ሲ ኒውትራል ኩኑ ወይ ከዓ ሻራ ኣይትውሰዱ ኣብዘን መንጎ ዘን ክልተ ውድባት ይብልዎም። ሕጂ እቲ ታሪክ ኣብኡ ዘሎ ነዊሕ እዩ፣ ኣነ ከዘንትወልኩም ኣይኮንኩን። ምክንያቱ እንታይ እዮም ዝገብሩ ነይሮም? በብእዋኑ ገለ ሰባት ይለኣኹ ነይሮም ካብ ኣሜሪካ ንሜዳ ሞስ ነዚ ውድብ ተጋድሎ ሓርነትን ገሊኦም ናብ ተጋድሎ ሓርነት ክረኽቡ፣ ገሊኦም ከዓ ናብ EPLF ክረኽቡ ንሜዳ ከም ዝኸዱ፣ ገለ ገለ ፀገማት ኣጋጢሙና እውን ይብሉ። ንተጋድሎ ሓርነት ወከልታ ንክረኽቡ ሲ ፀገም ከም ዘጋጠሞም፣ እቲ ምስ ህዝባዊ ግንባር ዝግበር ነበረ ግን ዳርጋ ብዙሕ ዕንቅፋታት ከም ዘይነበሮ እሞ ቀሊል ኣክሰስ ከም ዝነበሮም እዮም ዝዛረቡ። ዝኾነ ምስቲ ዝነበረ ፀገም ናይቲ ናይ ምፍላይ ይኹን ናይቲ ፍንጫል ምስኡ ዝመፀ እንታይ ይኸውን ዘሎ ሕጂ ምግባት ኦፍኮርስ እንታይ ስዒቡ ኤናስኣ ኣብ ትሕቲ ህዝባዊ ግንባር ኮይኑ ክሳዕቲ ፀገሙ ስጋዕቲ ማለት ስጋዕ ዲዞልቭ ዝኸውን ክሳብ ዝፍንጨል ማለት እዩ። ኣዝዩ ጥቡቕ ዝምድና ምስ ህዝባዊ ግንባር እዩ ነይሩ። ከምዚ ቀዲመ ዝበልክዎ ከዓኒ እቲ ቃልሲ ንኦቶኖሚ ወይ ከዓ ናፃ ውድብ ኮይኑ ክቕፅል ዝገብሮ ዝነበረ ፃዕሪ ግን ነይሩ እዩ ኩሉ ግዜ። ሕጂ ከም ጠንቂ፣ ከም ሕማቕ ጉርሻ፣ ናይዚ ሕማቕ ጉርሻ ምኽንያት ዝኸውን ዝጥቀስ ኣብኡ ኣሎ። ንኣብነት ካብቲ ሽግራቱ ምስቲ ዝነበረ ኩነታት፣ ምስቲ ዝነበረ ዓለማዊ፣ እንታይ ክትብሎ፣ እዚ ክልተ እዚ ኮሙኒዝም ከዓ ስለ ዝነበረ ሽዑ ገለ ገለ ኣባላቱ ከም ንነብሶም ከም ሸቃሎ እሞ ውፉያት ሰሪሕካ ነቲ ግንባር ማለት ክትርንዕ ምግባር ብገንዘብ ብኩሉ ማለት ተወፊዮም ይሰርሑ ከም ዝነበሩ ዳርጋ ውድብ ናይ ሸቃሎ ወይ ከዓ ናይ ሸቃሎ እቲ እንታይ እዩ ዝበሃል፣ እቲ ዝበሃል ዝነበረ እንታይ ኢና ንብሎ ነበርና? ኮታ ሸቃላይ ሲ መወዳእትኡ ሲ እቲ መንግስቲ ናይ ሸቃላይ ይኸውን፣ ኪዳን ሸቃሎን ሓረስቶትን ገለ ገለ ዝብል ትረኻታት ነይሩ እዩ። ሕጂ ብከምኡ ዝተፀልዉ ኣባላት እውን ነይሮም። ስለዚ እዚታት እንታይ ኣስዒቡ? ኣንፃር እቲ ምሁራዊ ባህሊ፣ ኣንታይ ኢንቴሌክቹዋሊዝም እውን ማዕቢሉ ማለት እዩ። ስለዚ እቶም ቁሩብ ተማሂርና ኢና ዝብሉስ ዳርጋ ሰኩኖም ነይሮም ክበሃል ይከኣል። ምክንያቱ እቲ ኩነታት ኣይሕግዞምን ነይሩ። ድሓር ከዓ ትምህርቲ ቀዳምነት ኣይወሃቦን ስለ ዝነበረ ቅድም ቃልሲ ድሓር ትምህርቲ እዩ። ስለዚ እቶም ዝመሃሩ እውን ዳርጋ እናተሰከፉ መሃሩ ስለ ዝነበሩ እዚ እውን ሓደ ካብቲ ፀገም ናይ ኣንፃር ኣንታይ ኢንቴሌክቹዋል ዝኾነ ባህሊ ከም ዘማዕበለ ማለት እዩ። ርግፅ እዩ፣ እቲ ካልእ ፀገማቱ እንታይ እዩ? ገለ ሰባት ነቲ ዝነበሮም ዝምድናታት፣ ውልቃዊ ዝምድና ምስቶም ኣብ ሜዳ ዝነበሩ ምስቶም መራሕቲ ማለት እዩ፣ ንዕኡ ክጥቀሙሉ ፈቲኖም። ከምቲ ቀዲሞ ዝበልኮ ገለ ገለ ስማት ክሰምዑ ጀሚሮም። መጀመርያ ኣይፈልጥዎም እዮም ነይሮም፣ በዓል መን እዮም እቶም ኣብ ሜዳ ዝነበሩ። ከምዚ ሕጂ ኢንተርነት የለ ገለ የለ፣ እቲ ክስታይ ናይ ሓበሬታ ምልውዋጥ እውን ቅልጡፍ ኣይነበረን። ግን ከምኡ ዓይነት ኣንፈት ከም ዝነበረ ኢሉ ኢሉ ከዓኒ ገለ ውልቀ ሰባት ግዳያት ኮይኖም ማለት እዩ። ኣብቲ ክትዕ ሕጂ ኩሉ ግዜ ዝለዓል፣ ጎሊሑ ዝወፀ ኣብዚ መንግስተኣብ ይስሃቅ ዝተባህለ ውልቀ ሰብ ካብቶም ምሁራት ማለት እዩ። ነዚ ማለት ሲ ቮካል ተቃዋሚ ናይቲ ምግባት ዝነበረ፣ ኣብ መወዳእታ ተነፅሎ እውን ኣጋጢሞ፣ እቲ ዝበሃል ነብሱ ባዕሉ ከም ዘሕለፈ እዩ። ሞት ናቱ ከዓ ዘስዓቦ ፀገማት ኣሎ ይብል ጋይም ገብረኣብ። ንኣብነት ኣብ መፅሓፉ ዝጠቕሶ ኣሎ። ሞት ናይ መንግስተኣብ ይስሃቅ ሲ ናይቲ ኣብ ሓደ እዋን ሓያል ዝነበረ ውደባ ዝነበሮ ማሕበር ኤናስኣ እንታይ ክኸውን እዩ ገይርዎ ሽዑ፣ ክዳኸም ክብተን። ደሓር ግን እቶም ዝተረፉ ሪስትራክቸር ገይሮም ዳግመ ውደባ ኣካይዶም፣ ልኡማት፣ ኣገልገልቲ፣ ማለት እንታይ እዩ? ኣገልገልቲ ልኡማት ሰባት ብኣኣቶም ከም ዝምላእ ተገይሩ እቲ ንናፅነት ወይ ንኦቶኖሚ ዝግበር ዝነበረ ቃልሲ ከዓኒ ምስኡ እንዳቀሃመ ከይዱ ኣብ ክንድኡ እንታይ ኮይኖም ማለት እዩ? ሞስት ሰብሚሲቭ፣ ኢንቶለራንት ኮይኖም ንሲቪክ ማሕበራት ንምትርናዕ፣ ሲቪክ ማሕበራት እውን ዝጭፍልቑ ውልቀ ሰባት መሊኦሞ እዩ ዝብል እዚ ጋይም ክብረኣብ ማለት እዩ። ሕጂ እንታይ እዩ እቲ፣ እንታይ ኢና ንብል ዘለና ብዛዕባ እዚ? ሕጂ እቲ ትረኻ ነዊሕ እዩ። ብዛዕባኡ ምዝራብ፣ ኣነ እውን ርእሲኡ ሕልፍ ሕልፍ ኢለ ብካልኣይ ግዜ ስለ ዝረኣኳ እታ መፅሓፍ፣ ካብትን ካብትን ወሲደ እየ ዝዛረብ ዘለኹ። ናይ ውልቀ ሰባት ተራ ኣሎ። ናይ ውልቀ ሰባት ኣብቲ እዋን እቲ ሕጂ እንድሕሪ ተመሊስካ ሲ፣ እቲ ማሕበር እቲ ሓያል ነይሩ ተዝኸውን፣ ከም ሓደ ሓያል ሲቪካዊ ማሕበር ነይሩ ተዝኸውን፣ ኣብዚ በፂሕናዮ ዘለና ፀገም፣ እዚ ኩሉ ናይ ምሕያል ናይዚ ምልኪ ምሃለዎ ዶ ነይሩ ናብ ዝብል ሕቶ እውን የምፃእካ ማለት እዩ። ስለዚ ገለ ገለ ሰባት ንድሕሪት ተመሊሶም ብዛዕባ እቲ ካብ ሜዳ ናብ ኣሜሪካ፣ ናይ ኣሜሪካ ኢና ንዛረብ ግና ኣውራ፣ ምክንያቱ እሱ እዩ ነይሩ ዝሓየለ ማሕበር፣ ክመላለሱ ከለዉ ንድሕሪት ተመሊሶም ገለ ናይ ጣዕሳ፣ ገለ ማለት ቃላት ዘስምዑ ኣለዉ። ንኣብነት ኣብ ናይ ሚኬላ ሮንክ I Didn't Do It For You ትብል፣ ሽሙ ይጠቕሶኒ ሕጂ ኣባልና ናይ ስኒትና እዩ። ገለ ቁሩብ ኣብቲ ሰዓት እቲስ ገለ ማለት እቲ ሓበሬታታት ኣብ ምቅያር ሲ እቶም ዝለኣኹ ዝነበሩ ተመሊሶም ኩሉ ነገር ደሓን ከም ዘሎ ገለ ነቶም ኣብ ኣሜሪካ ዝቕመጡ ከመሓላልፉሎም ከለዉ ገለ ሰባት ኣብቲ ውሽጢ ኣይትእመንዎም እዚኣቶም ኢሎም ሕሹኽ ዝበልዎም ሰባት ነይሮም። እሞስ ሽዑ ምናልባት እቲ መሪሕነት ኣብ ሰዓት ተበዲሁ ነይሩ ተዝኸውን ሲ ገለ ድኾን ምተረኽበ፣ ገለ ድኾን ተመሓየሸ ነገር ዝብል ናይ ማለት ናይ ሪግረት ወይ ከዓ ናይ ምጥዓስ ወይ ናይ ከምዚታት ስምዒት ናይ ቅሬታ እውን ቁሩብ ወስ የብል እዩ። ስለዚ ሕጂ እንታይ ኢና ንገብር ዘለና? ናብዚ ሰዓት እዚ ንምፃእ ማለት እዩ። ሕጂ እቲ ሓቅታት እንታይ እዩ? ኣብቲ ሰዓት እቲ ዝተተኽላ እተን ሓፋሽ ውድባት፣ እተን ትካላት፣ እተን ትራንስናሽናል ኢንስቲትዩሽንስ ቀፃልነተን ኣረጋጊፀን፣ በዚ ኮነ በቲ ቀፃልነተን ኣረጋጊፀን ሰብ እንዳቐየሩ እኳ ደኣ ኣብቲ ሰዓት እቲ ገሊኦም ናፅነት ምስ ኮነ ደሓን ኣይተድልዩን ኢኹም ተባሂሎምስ እተን ማሕበረኮማት ግን ከም ብሓድሽ እዚ ሪኦርጋናይዝድ ኮይነን ናይ ብሓቂ ናይ ኣገልግሎት ናይቲ ትራንስናሽናል ጋቨርናንስ ትካላት ኮይነን ንረኽበን እዩ ዝብል እቲ መወዳእታ ናይዛ ሰለይቲ መፅሓፍ ማለት እዩ። ሕጂ ቀንዲ ስራሕ እንታይ እዩ ዝኸውን እንታይ ኢልና? ቀንዲ ስራሕ እዘን ትካላት እዚኣተን ሓደ ካብቲ ስራሕ እንታይ እዩ? ኣይዲዮሎጂካል ሪፕሮዳክሽን እዩ፣ ልዕሊ እቲ ፋይናንሻል ሰፖርት ንብሎ። ሕጂ ንሕና ብዙሕ ግዜ ብዛዕባ ገንዘብ ኢና ንዛረብ፣ ብዛዕባ ገንዘብ ምክንያት ናይ ኣታውታት ኮይኑ ኢና ንብሎ። ግን እቲ ኣይዲዮሎጂካል ሪፕሮዳክሽን ትብሎ ዘላሳ ናይቲ ምብዛሕ ወይ ምርባሕ ናይቲ ስነ ሓሳብ ማለት እዩ። እዚ ስነ ሓሳብ እዚ እንታይ እዩ ስነ ሓሳብ? ሕጂ ስነ ሓሳብ ንሕና ትራዲሽናል እቲ ንፈልጦ ፖለቲካል ኣይዲዮሎጂ እዩ። ግን ኣብዚ ሕጂ እዋን ኣይዲዮሎጂ ቁሩብ ኣሉታዊ እንታይ ኢኻ ትብሎም ኣሎ፣ እዚ ኣሉታዊ ሸነኻት ኣሎ። ሕጂ እንታይ እዩ? ሓደ ጉጅለ ካብ ሓደ ንላዕሊ ሰባት ዝፈጥርዎ ሰረተ እምነት እዩ፣ ብሊፍ እዩ ናይ ሓደ ግሩፕ ወይ ጉጅለ ማለት እዩ። እዚ ከዓ ምናልባት ንኣሉታዊ ማለት መዓላ ክነውዕሎ ንኽእል። ብዙሕ ግዜ ኣሉታዊ እዩ። ምክንያቱ እንታይ እዩ ዝገብር እቲ ኣይዲዮሎጂ? ብዙሕ ግዜ ንፓወር፣ ንስልጣን ሲ ጃስቲፋይ ዝገብር ዝሕግዝ ኮይኑ ኢና ንረኽቦ። ንኣብነት ብዙሕ ዓይነት ኣይዲዮሎጂ ኣሎ። ሕጂ ሬሲስት ኣይዲዮሎጂ ኣሎ። ናይዚ እንታይ እዮም ዝብልዎ፣ ናይ ጀንደር ንኣብነት ሚሶጂኒስት እንድሕር ኮይኑ ሓደ ሰብ ኣንፃሩ እቲ ፌሚኒስት ኣይዲዮሎጂ መፂኡ ንዕኡ ካውንተር ክገብር ከም ተፈጥረ ወይ ከም ዝማዕበለ ኢና ንርኢ። ዝተፈላለየ ኣይዲዮሎጂስ ክህሉ ክእል፣ ናይ ሃይማኖት ኣይዲዮሎጂ ክህሉ ክእል። ግን ብዙሕ ግዜ ከም ምንታይ ካ እዩ ዝውሰድ ኣይዲዮሎጂ ክንብል ከለና፣ ሕጂ ኣይዲዮሎጂካል እዩ ክንብል ከለና ሓደ ነገር ሲ ኣብ ፅፁይ መፅናዕቲ ዘይተመስረተ እውን ክኸውን፣ ባዕላዊ ዝኾነ ትረኻታት ክኸውን ይኽእል እዩ። ስለዚ ኣንፃር እቲ ኤምፒሪካል ንብሎ ወይ ከዓ እቲ ብመፅናዕቲ ብጭብጢ ኣሰኒኻ ትብሎ ነገር ኣንፃሩ ክኸውን ይኽእል እዩ። ሓደ ሓደ ግዜ እቲ ኣይዲዮሎጂካል ንስልጣን ንረብሓ ናይ ገለ ሰልፍ ሰርቪንግ ጉጅለታት ከገልግል ስለ ዝኽእል፣ በዚ ምክንያት እዚ ንሕና ካብቲ ሓቂ፣ ካብቲ ሓቅታት፣ ካብቲ ብጭብጢ ብመፅናዕቲ ዝተረኸበ ሓቅታት ክንፈልዮ ኣለና ማለት እዩ። ሕጂ እዚ ስርዓት ህግደፍ ከዓኒ ሓደ ካብቲ ዓበይቲ ስርሑ ኣብ ወፃኢ እንታይ እዩ? ኣይዲዮሎጂካል ሪፕሮዳክሽን እዩ። ቀንዲ ከዓኒ እዚ መንነት ባዕሉ ምልጣፍ። ንኣብነት ሕጂ መን እዩ ሰፊሽንትሊ ኤሪትሪያን፣ መን እዩ ኤርትራዊ፣ መን እዩ ዘይኤርትራዊ፣ ፖለቲካዊ መንነትካ ኩሉ ግዜ ምስቲ ናቱ መንነት፣ ምስቲ ናይ ህግደፍ መንነት ዘይሰማማዕ ዘይቀርብ እንተኮይኑ ኩሉ ግዜ ከም ትንፀል ይገብረካ ማለት እዩ። ስለዚ እዚ ሓደ ዓይነት ጎነፅ እዩ። ሕጂ እቲ ጎነፅ ብምንታይ ኣነ ሕጂ ዝረድኦ ዘለኹ፣ እንታይ ዘቕርቦ ዘለኹ፣ ጎነፅ እቲ ፊዚካል ጎነፅ ጥራሕ ኣይኮነን። እቲ ናይ ኮሄርሽን ወይ ከዓ ናይቲ ዓፂቕ መሓውራት ጌርካ ብፖሊስን በዚ ፀጥታን ሰራዊትን ጌርካ ጥራሕ ተካይዶ ዘይኮነ፣ ሲምቦሊክ ዝኾነ ወይ ከዓ ስውር ዝኾነ ጎነፅ እውን ኣሎ። ሓደ ካብኡ እንታይ እዩ? ምንፃል ማለት እዩ። ሕጂ ብዙሕ ግዜ ተላዒሉ ስለ ዝኾነ ኣብዚ ሶሻል ሚድያታት እዚ ሓድሽ ምንቅስቃስ ጎነፃዊ እዩ ተባሂሉ። ግን እቲ ጎነፅ እንታይ ዓይነት ጎነፅ እዩ? ከምቲ ብቀዳማይ ተባህለ ኣብዚ ዕለት 16 ኣኼባ ጎነፅሲ ባዕሉ ከም ዕላማ ኣይኮነን፣ ከም ዕላማ ዝተሓንፀፀ ኣይኮነን። ጎነፅ ከምዚ ናይቲ ኩነታት ውፅኢት ወይ ከዓ unintended consequence ከም ዝኾነ፣ ፕላን A ፕላን B ኢልና ዋላ ተፈለናዮ ሲ እቲ ፕላን A ሲ ብዘይቲ ደገፍ ናይ ፕላን B ክኸውን ከም ዘይክእል ኣብ ሓደ ስምምዕ ዝተበፅሐ መስለኒ ብቀዳማይ ደራሲ ኣብቲ 90 ሰብ ዝነበረሉ ኣኼባ እዩ። ሕጂ ጎነፅ ዘካይድ ባዕሉ ህግደፍ እዩ። ምክንያቱ በቲ ዝገብሮ ፕሮፓጋንዳ፣ በቲ ኣይዲዮሎጂካል ሪፕሮዳክሽን ንሱ ኩሉ ግዜ ስቴተስ ወይ ደረጃታት ናይ መንነት እዩ ዝፈጥር። መንነት ክበሃል ከሎ ሕጂ እንታይ እዩ? ነቲ ናቱ ኣይዲዮሎጂ፣ ነቲ ናቱ እሱ ክፈጥሮ ዝደሊ ምእዙዝ ሕብረተሰብ ወይ ውልቀ ሰብ ቀጥታ ብዘይ ዝኾነ ይኹን ምትእስሳር ምስተን ትካላት ቀጥታ ምስቲ ስቴት፣ ምስቲ ዝለዓለ ደረጃ፣ ምስቲ ህግደፍ፣ ምስቲ ቤት ፅሕፈት ህግደፍ ወይ ከዓ ምስቲ ንሱ ዝደልዮ ወይ ናቱ ወኪል ዝኾነ እቲ ብባህሊ ኣቢሉ ከስርፆ ዝደሊ ባህሊ ወይ መንነት ምስኡ ኣብኡ ዘይርዕም እንተኮይኑ ኩሉ ግዜ ከም ፀላኢ ይውሰድ። ካብኡ ሓሊፉ ከዓኒ እዚ ንሪኦ ዘለና ሕጂ ፅኢልካ እዚ ናይ ዜግነት ምሃብ፣ ዘይሰማምዖ ሰብ ዜግነት ምሃብ፣ ዜግነት ምዕዳል ኣብኡታት ኣትዩ ማለት እዩ። ሕጂ ኣነ ከምቲ ዝሓሰብኮ ብዙሕ ከምቲ ዝመጠንኮ ኤኒወይ እቲ ክብሎ ዝደሊ ዳርጋ ኢለዮ ኣለኹ። እንታይ ኢና ክንገብር ዝደሊ ኣነ ግን ሕጂ ምናልባት እታ ባዕላ እታ ኣምር ትራንስናሽናል ጋቨርናንስ፣ ትራንስናሽናል ፊልድ ዝበልናያ ብዙሕ ካብኣ ንላዕሊ ኣይትበሃልን እያ። ኦቨር ቲዮራይዝ ክንገብር ክንብል ከይንደናገር ባዕልና። መብራት ምናልባት ዝበልክዮ ናይ ግሩፕ ዲስካሽን ድዩ ገለ፣ ሶሪ፣ እግረይ ቆፅየ ኣለኹ መስለና። ኦራይት፣ you're muted። ካልእ ክለዓል ዝኽእል ነገር ተሎ ኣብዚኣ ደው ኣቢለ ኣለኹ። Thank you። Okay, thank you። እቲ መጀመርያ ከለና ዝጠቐስክዎ እቲ ኣገባብ ክንጥቀመሉ መብራት ብሬክ ብሬክ ትገብር ኣለኺ፣ ድምፅኺ ቁሩብ ተመዓራርያ ዶ? ሕጂ ኸ? እስኪ ቀፅሊ፣ ፈትኒ። ሰምዕኒ ኣለኹም ሕጂ? እወ። ኦኬ፣ ያ፣ ኦኬ፣ እሞ ቅርብ ኢለ ክስዕብ ነዛ ሕጂ ከምቲ ኣብ መእተዊ ኖ፣ ሰምዕ ኣለኹም? ይባታተኽ ኣሎ። ካብ ምንታይ ዳ እዩ? ኢንተርነተይ ፅቡቕ ኣሎ። ቅርብ በል፣ ቅርብ ተይ እስኪ። ቅርብ ተይልኪ። ኢንተርነተይ ኣሎ። ምንቅስቃስ እቲ ማይክሮፎን ነቲ ድምፅኻ እወ። እወ። ኦኬ፣ ኦኬ። ሃሎ፣ ሃሎ። ሕጂ ኸ? ፅቡቕ መፂኺ። ሰምዕ ኣለኹም ሕጂ? ኦኬ፣ ኦኬ። ከይወድቕ ጥራይ ካብቲ ኣሽም እንዲ ክስታይ ኮይነ ዘለኹ። ኤኒወይ፣ ከምቲ ኣብ መጀመርያ ዝሓበርክዎ፣ እቲ ኣገባብ ናይቲ ካብ ሕጂ ንገብሮ ክትዓትን ናይ ሕቶን ክንቅይሮ ኢና። ምኽንያቱ እቲ ሓደ ንግዜ ክሕግዘና፣ ንፎካስ ክሕግዘና፣ ተወሳኺ እቲ ሰብ እቲ ተሳትፎኡ ዝሓሸ ምእንቲ ክኸውን፣ ምኽንያቱ መብዛሕትኡ ግዜ ኢዱ ሓፍ ኣቢሉ ሰብ ክዛረብ ወግሓና ስለ ዘሎ እውን ነቲ ግዜ ክሓፅረና እውን ክሕግዘና እዩ። ሕጂ እንታይ ኢና ክንገብር? ኣብ ገለ ድሕሪ ገለ ደቃይቕ መልእኽቲ ክመፀኩም ኣብቲ ስክሪን። ሕጂ እንታይ እዩ ክብል፣ ኣብ ሩም ሳይኪ፣ ሩም 1 ኺድ፣ ሩም 2 ኺድ፣ ባዕሉ ክሕልፈኩም እዩ ማለት እዩ። ሕጂ ናብቲ ሩም ትኸዱ። ናብቲ ሩም ምስ ከድኩም፣ ሓሙሽተ ዲኹም ኣርባዕተ፣ ሕጂ እቲ ሩም ክስታይ ምስ ገበረልኩም እንታይ ክትገብሩ ኢኹም? ቀዳማይ ነገር ሓደ ሰብ ናትኩም ኣፈኛ፣ ኣፈኛ በሃል ድዩ ብትግርኛ? እወ፣ ናትኩም ወካሊ ማለት እዩ፣ ከም ዓይነት ማለት እዩ፣ ትመርፁ። ሕጂ ኣብኡ ኣብቲ ዝተባህለ ሕጂ እንታይ እዩ ተረዲኡኩም፣ እንታይ እዩ እቲ ሕቶ ዘለኩም፣ ተዛሪብኩም፣ ደሓር እተን ዘድልያኹም ሕቶ ኣብዛ ዝተባህለት ደተኮራ ሕቶ ተቕርቡ ማለት እዩ። ሕጂ እቲ ወኪሉ፣ እቲ ክውክለኩም ዘለዎ ሰብ ንሱ ይዛረብ። ሓባርኩም ትሰማምዑለን ሕቶ ግን እቲ ወኪልኩም ዘሎ ሰብ ይዛረብ ማለት እዩ። ክልተ ድየን ሰለስተ ድየን፣ ብዘየገድስ እተን ሕቶታት ማለት እዩ። ካብኡ እቶም ካልኦት እውን ብግሩፕ ዘለዉ እውን ከምኡ ናቶም ወኪልዎም ዘሎ እተን ሕቶ የቕርብወን። ኣብቲ ሕቶ ምስ ቀረበ እምበኣር ሓደ ነገር እውን ክንገብሮ ንደሊ ዘለና፣ ምናልባት ኣብዚ ግሩፕ ብቐጥታ ተመክሮ ናይቲ ክገልፆ ዝፀንሐ ዘለዎም ሰባት ክህልዉ ይኽእሉ እዮም። ስለዚ እቲ መልሲ ናብ ጨፈና ጥራይ ዘይተኮረ ኮይኑ፣ እንተ ደኣ ኮንትሪቢዩት ዝገብሩ ሰባት ኣለኹም ኮይኖም ከማን ክፍቀደኩም። ኦኬ? ደሓር እቲ ናይ ሕቶ ክሳብ ተወዳእና፣ ማይክ ኣነ ቁሩብ፣ ቁሩብ። ኣይ፣ go ahead, John, go ahead. እቲ ክሳብ ትምለሰና እንታይ እቲ ሓሳብሲ፣ ሓደ እዚ ተሳትፎ ንምትብባዕ፣ ኩሉ ሰብ ዕድል ምእንቲ ክረክብ ከብስሎ ነቲ ሓሳብ፣ ኣብ ክንዲ ሓደ ክሳብ ዝዛረብ ብምሉእ እቲ ገዛ ዝጽበ፣ ኣብ እዞም ዘለና ኣብ ሰለስተ ወይ ኣርባዕተ ግሩፕ ወይ ከዓ ጉጅለ ተመቓቒልና ንኡስ ገዛ ማለት እዩ። ኣብኡ ነብስሎ እቲ መልእኽቲ ናይ መብራህቲ ዝገልጽ ዘለኹ። ካብኡ ኣብ ውሽጢ ግሩፕ ባዕልና ሓደ ሰብ ዝውክለና ንመርጽ እሞ እቲ ሓሳባትናን እቲ ሕቶታትናን ጽሙቕ ኣቢሉ ደሓር ናብቲ ናይ ሓባር ገዛ ምስ ተመለስና የቕርቦ ማለት እዩ። እቲ ገዛ ሽዕኡ ዶክተር ጨፈና ይኹን ካልእ ከዓኒ እንደገና ተወሳኺ ሓሳባት ይበሉ። ብኸምዚ ነቲ ግዜና ክንጥቀመሉ እዩ እቲ ዕላማ። ምናልባት ሓድሽ ተመክሮ ስለ ዝኾነ፣ ደሓን እዩ። ንሕና እውን ገለገለ ጸገማት ተጋጠመና ክንመሃረሉ ኢና። ግን ከም ኣገባብ ንቐጻሊ እውን ምትእትታው ኣዝዩ ኣገዳሲ ጽቡቕ ስለ ዝኾነ፣ ሎሚ ክንጅምሮ ኢና ማለት እዩ። እሞ 20 ሰብ ኣለና። እዞም 20 ሰባት ሕጂ ናብ ጉጅለታት ክንመቓቐል ኢና ማለት እዩ። መብራት ተመሊሳ ኣላ። መብራት ከመይ ትሰምዕኒ ኣለኺ? እወ፣ ሰምዓካ ኣለኹ፣ ስምዓና። እወ፣ ደሓን ይቆራረጽ እንዲ ዘሎ ስቲል፣ ግን እንታይ ክገልጸሎም ጸኒሐ እየ። ክንደይ ግዜ ኣኽለና? ቦታ ክቕይር። ክንደይ ግዜ ኣኽለና? ዲስካሽን። ፍርቂ ሰዓት። ፍርቂ ሰዓት። ስለዚ ሕጂ ኤፌክቲቭሊ እምበኣር ሕጂ ብሬክ ክንገብረኩም ኢና ናብ ኣርባዕተ ጉጅለ ወይ ከዓ ናብ ሰለስተ፣ I think it will be fair። ናብ ሰለስተ ክንመቓቐል ኢና ማለት እዩ። ስለዚ ኣውቶማቲካሊ ክትከዱ ኢኹም፣ ኣብኡ ነቶም ኣብቲ ጉጅለ ዘለዉ ክትርእይዎም ኢኹም ማለት እዩ። ኦኬ። ስለዚ ሕጂ ኣብ ሰለስተ ጉጅለ ተመቓቒልና ኣለና። ኣብታ ቀዳመይቲ ዶክተር ጨፈና ባዕልኻ ኣለኻ፣ ዳዊት፣ ከምኡ ድማ ዶክተር ገብረ፣ ሰመረ፣ ሸምሽድን፣ ከምኡ እውን ኣነ ባዕለይ ኣለኹ። ኣብታ ካልኣይቲ ከዓ ፍሻለ፣ ሃዋርያት፣ ሰሎሞን፣ ተስፋይ፣ ተሾመ፣ ልኡል ኣለኹም። ኣብታ ሳልሰይቲ ኣስገዶም፣ ዳዊት ፍስሃየ ማለተይ፣ ግርማይ ዘሚካኤል፣ ኣብቲ ገርጊስ ኣብርሃ፣ መብራት ረድኣ ዓይቡ ኣለኹም። ሕጂ ሰለስቴኹም እቲ ካባኹም ዝውክለኩም መሪፅኩም እቲ ግዜ ጀሚሩ ኣሎ ማለት እዩ። ኦኬ፣ ኩልና ተመሊስና ዶ? እወ፣ ተመሊስና ዘለና። ያ፣ I think ተመሊስና ኣለና ኩላህና። እወ፣ ሕጂ ተመሊስና ኣለና። ንሕና እውን ተመሊስና። እወ፣ ሪኦም ግሩፕ ክልተ። ተመሊሱ ኣሎ። እወ፣ ቁሩብ መስለኒ እታ ግዜ ሓፂራ። ኣፂኽዮ ኣለኺ መብራት ሓብተይ። ኖ፣ ተኸፊቱ እዩ ዘሎ ናተይ። እወ፣ ሕጂ ፅቡቅ ኣለኺ፣ ንርእየኪ ኣለና ሓንቲ። እወ፣ እወ፣ ቀይረ ኣለኹ ቦታ። It looks better than previous. ያ፣ ያ። ኦኬ። እሞ ሕጂ ቅድሚ ኣብቲ ክትዓት ምእታውና ኣትሊስት ናይ 5 ደቂቕ ዕረፍቲ ክንወስድ ኢና። ተመሊስና ሻህና ምስ ሰተና ኣብቲ ክትዓት ክንኣቱ ኢና። ጉድ፣ ፅቡቅ። ያ። ግርም። ኣነ ሕጂ እንታይ ክገብር እየ? ሓንቲ ጥዕምቲ ዜማ ናይ ሙዚቃ። ኣሕዋትና። ኦኬ፣ 5 ጎደል ንመለስ እሞ፣ ሕረ 7 ደቂቕ ጌርናየን ኣለና። 5። የቐንየልና ስነ ጥበባውያንና ኩልኹም፣ ሕሴን መሓመድ ዓሊ፣ ፋይቲንጋ፣ ከምኡ ድማ ቬሮኒካ። ብጣዕሚ መልእኽቲ ዘለዎ ዜማታት እዩ ኩሉ። መብራቲና ናባኺ መድረኽ። ያ፣ ታንክ ዩ። ግዜ ሓፂሩኩም እንተኮይኑ ኣብቲ ተኣሽሙ፣ ኣም ሶሪ፣ ምክንያቱ ተኺሉ ምቁራፅ ቁሩብ ተኣሽሙ ገይሩና ማለት እዩ። ስለዚ ሕጂ ግሩፕ 1፣ ሩም 1 ዝነበርኩም፣ ሕቶታትኩም ወይ ተኻቲዕኹም ዝበፃሕኩሞ ነገር እንተ ደኣ ሃልዩ። ሩም 1። ክንደይ ኢና ነርና ንሕና? ንሕና ሰለስተ ኢና ነርና። ኖ፣ ንስኻ እንድዒ፣ ኣነ ሰለስተ ነይረ። ኣብ ግሩፕ 1 ሓሙሽተ ነርኩም፣ ኣብ ግሩፕ 2 ሽዱሽተ፣ ኣብ ግሩፕ 3 ሸውዓተ ነይሮም። ንሕና ኣበይቲ ግሩፕ ኢና ነርና? ረኣኹን ኣነስቲ ግሩፕ እንታይ ሽሙ? ሓሙሽተ ሰብ ነርና ግሩፕ 1 ንሕና። ግሩፕ 1፣ ኦኬ። ንጅምር ዶ? ንጅምር ዶ መብራት? የስ፣ ጀምሩ። እወ። እወ፣ ወል፣ እቲ ኣረዳድኣና ናይቲ ሓው ጨፈና ዘቕረቦ ፕሬዘንቴሽን፣ ብቐዳምነት የቐንየልና ክብሎ ደሊ ንዕኡ። እቲ መሰረታዊ ነገር ኣብቲ ኣይዲዮሎጂ ዝበሎ ወይ ኣተሓሳስባ ንበሎ ደሓን ብቕልል ዝበለ ኣገባብ፣ ናይቲ ኣብ ስልጣን ዘሎ ሓይሊ ኣብ ኤርትራ እዩ። ኣብቲ ብዙሕ ኢኮኖሚክ ድዩ፣ ካልቸራል ድዩ፣ ገለ ድዩ፣ ኮንተንት ናይቲ ኣይዲዮሎጂ ከይኣተና ነዚ ሕጂ ዝምልከተና ዝርርብ፣ ብፍላይ እንድሕር ከድና እንታይ እዩ እቲ ኣይዲዮሎጂ? ሴንትራላይዜሽን፣ ኮንትሮል፣ ኢንፋክት ሄቪ ሃንድድ ኮንትሮል፣ ኮንትሮል ጥራሕ ከማን ኣይኮነን። ትንፋስ ዝኸልእ ምቁፅፃር፣ በዚ ቢሎም እቲ ዳይቨርሲቲ ኣጥፊኦሞ፣ ፕሉራሊዝም ዝበሃል ነገር የለን፣ ነፃ ኣተሓሳስባ ዝበሃል የለን። እሳቶም ዘሳዕረርዎ ሳብሚሽን፣ ስዩምነት እዩ። ሙሉእ ብሙሉእ ስዩም ክትብል ኣለካ። እዚ ከዓ ጥራሕ ከም ኣባል ናይ ሓደ ውድብ ደይኮነሲ ብሙሉእ እቲ ህዝቢ ኣብ መንጎ ውድብን ሃገርን ህዝብን ክንፈላልዮ ዘይንኽእል ዝምድናታት ፈጢሮም። እቲ ሃገር እታ ውድብ እያ፣ እቲ ህዝቢ እቲ ውድብ እዩ። If you are ህግደፍ, you are ኤርትራዊ፣ if you are not, you are not። ሕጂ ኦፍኮርስ ኣብ ደገ ከምቲ ሓው ጨፈና ዝጠቐሶ ብምፍራስ ናይ ኤናሳኤ ወይ ከዓ ኤርትራውያን ነፃነት ኣብ ሰሜን ኣሜሪካ፣ ዳሕራይ እውን ናይ ኤውሮፓ ዝኸደ፣ ሂስቶሪካሊ ካብኡ ከም ዝጀመረ ክረአ ክእል እዩ። ብፍላይ ኣብቲ እቲ ውደባ ነፃነቱ ከርኢ ፍኒሕኒሕ ዝበለሉ ግዜ፣ ይግደፍ ሄቪ ሃንድድሊ ካድራቱ ሰዲዱ ከም ዝበታተን ብምግባር ኣብ ትሕቲ ሙሉእ ምቁፅፃሩ ከም ሓደ ኣካል ናይቲ ናይ ሓፋሽ ውድባት ክገብሮ ክኢሉ እዩ። ከም ናቱ መቐፀልታ ከዓ ብፍላይ ድሕሪ እቲ ምፍራስ ናይ ተጋድሎ ሓርነት ኤርትራ፣ ከምኡውን ድሕሪ ነፃነት ኣብ ኤርትራ፣ ናይ ሓደ ውድብ ምቁፅፃር መፅዩ። እዚ ኩነታት እዚ ናብ ደገ ክቕፅል ነይርዎ ዶ? I think so። ግን እቲ ኣብ ጉዳይ ኤርትራ ፍሉይ ዝገብሮ ነገር፣ እቲ ኣብ ደገ ዝኸይድ ስርሒታት ናይ መንግስቲ ኤርትራ ወይ ናይ ይግደፍ ካብቲ ልሙድ ኖርምስ ናይ ኣብ ዓለም እንሪኦ ወፃኢ እዩ። ብፍላይ እቲ ትካላት ፈጢሩ ደገ ነቲ ዳያስፖራ ናይ ኤርትራ ሙሉእ ብሙሉእ ክቆፃፀሮ ምፍታን እዩ። ሕጂ እዚ ናበይ ይብፅሕና? ናብ ራብዓይ ግንባር። ብሸነኽ ተቃውሞ ከዓ ናብ ምንታይ ኣምፂእና ኣሎ? ኣብዚ ብርጌድ ንሓመዱ ከፊትዎ ዘሎ ሓድሽ መድረኽ። በቲ ይኹን በቲ ግን ተን ቀንዲ ኣብዚ ደገ ዘጋጥመና ዘሎ ኩነታት ከም ዓብዪ ብድሆ ክንወስደን እንኽእል፣ ሓደ መብዛሕትኦም ሰዓብቲ ናይቲ ውድብ ከም ናይ ጣዖት ኣምልኾት ዝዓብለሎም፣ ስርዓት እንታይ ይብል ኮሽን ዘይገብሩ፣ ዝኾነ ይኹን ናይ ነፃ ምሕሳብን ናይ ነቐፌታዊ ኣተሓሳስባን ዓቕምታቶም ዝተደምሰሰ ኮይኖም ይኸዱ ኣለዉ። ነዚ ሜይንቴን ኣብ ምግባር ከዓ ታክቲክስ ኣለዎ እቲ ስርዓት ዝጥቀመሉ፣ ብፍላይ ናይ ኦስትሪሳይዜሽን ወይ ናይ ምሽይጣን ነገር። እንድሕር ሓደ ሰብ ኣንፃሮም ከይዱ ኩሉ ግዜ ክንፅልዎ እዮም ዝጓየዩ፣ ከሸይጥንዎ እዮም ዝጓየዩ። ሕጂ እዚኣ ንኩሉ ሰብ ተፍርሖ እያ። እንታይ ወዲ ሰብ ካብ ሰብ ተፈልዩ ክነብር ኣይክእልን እዩ። It's nature of human being። ስለዚ ኣብ ምቅላስ ናይ ስርዓት እዚ ሓደ ካብቲ ዘለና ቻለንጅ ነዚ ሳብሚሲቭነስ እዚ ከመይ ንሰብሮ፣ ከመይ እቲ ነፃ ኮንካ ናይ ምሕሳብ ክሪቲካል ቲንኪንግ ህይወት ይረክብ። ክሪቲካል ቲንኪንግ ድሕር ዘይተመሊሱ ታሪክ ሞይቱ ማለት እዩ። ንቕድሚት ክንስጉም እውን ኣይንኽእልን ኢና። ስለዚ ናትና ቀንዲ ቻለንጅ ኣብቲ ናይ ኣይዲዮሎጂ ጉዳይ ከመይ ንህግደፍ ንስዕሮ። ኦፍኮርስ እቲ ቃልሲ ክንብል ከለና ኣብዚ ኣብ ደገ ጥራሕ ዝውዳእ ኣይኮነን። ንውሽጢ ክኣቱ ኣለዎ ዶ? እወ፣ ግን ኣብቲ ጉጅለና እቲ ፎካስ ናትና ሕጂ ከመይ ይግደፍ ኣብዚ ንስዕሮ፣ ከመይ እዚ ናይ ተቃውሞ ምንቅስቃስ ኣብዚ ነሐይሎ እዩ። ኣብቲ ንውሽጢ ዝምልከት ከዓ in a more realistic way እቲ ቃልሲ ከነእትዎ ክንፍትን ኣለና ዶ? I think so። So ቤዚካሊ ኣብዚና ወዲእና። ኦኬ። ሕቶ ደልዓልኩሞ ነይሩ ዋላ ኣብ ወል እታ ሜን ቻለንጅ እንታይ ስሙ እያ? እታ ኣብ ደገ ከመይ ንሐይሎ and እዚ ከመይ ናብ ውሽጢ ኣቱ። እዚአን ክልተ እዚአን ኣብ ቅድሜና ዘለዋ ዓበይቲ ቻለንጅ። ግን ኣብ ደገ we have to break this submissiveness, this cult mentality። ኣይዲዮሎጂካሊ ኣብዚ ክንዕወት ክንክእል ኣለና። We have to liberate the mind። እዚኣ እንድሕር ጌርና I think we are on the right track። ሕጂ እዚኣ ከመይ ኣቺቭ ንገብራ ከማን it's a big question። It might be easy said than done። I don't know። ድሓር ምናልባት ምስቲ ምምላሽ ምክታዕ ትመፅእ። I just እንታይ ሽሙ በለትኒ ቃል እንተህልያ እቲኣ ስዩምነት። ስዩም እንተኢልካሲ ኣኺሉካ እዩ ኖ? ኣብ ባህልና ዋላ ተሪእናዮ ሲ በቃ ምስ በልካ ስዩም ስዩም ምስ በልካ እንታይ ሽሙ ትኸውን። ሕጂ ነዚ ስዩምነት ምስቲ ናይ ጣዖት ኣምልኾት ዝበልካዮ ከመይ ንገጥሞ? ያ። ጨፈና ኣብቶም ሰከንድ ግሩፕ ክንከይድ ዶ ድሓር ኩሉ ተኣኪቡ ታሽሙ ክንገብር ዋላ ኣብዚኣ ና፣ ኣብዚኣ እንደ ነይረ ኣነ ዋላ እንታይ እሞ ኣብዚኣ ዲኻ ነርካ ምስኦም? ኦኬ። እወ፣ እወ፣ እወ። ምስኦም እየ ነይረ። ኦኬ፣ ኦኬ፣ ኦኬ። ካልኣይቲ ግሩፕ ዝነበርኩም? ደሓን ድሓር ተመሊስና ክንሪኦ ንኽእል ኢና እዚ። ኦኬ፣ ካልኣይቲ ግሩፕ። ሰላም፣ ሰላም፣ ክቡራት ኣሕዋት። ካልኣይቲ ግሩፕ ዝነበርና ንሕና ኢና። ኣነ ሓውኹም ከዓ ፍሻለ እየ። ስለዚ፣ ዋላ እኳ ዓቕመይ ተዘይኮነ፣ ኣሕዋት ግን፣ ዝያዳ ተረዲእካ ኣለኻ ስለ ዝበሉ ኣነ ወሲደዮ። ካብቲ ዘገርመኩም እዚኣ እያ እታ መፅሓፍ። እዛ ክቡር ዶክተር ጨፈና ዘቕረባ ብዛዕባ እዛ መፅሓፍ እዚኣ እያ፣ እዚኣ እያ እታ መፅሓፍ። እዛ መፅሓፍ ከዳዕ መስመር መራሕቲ ሰውራ ኤርትራ ይቀላዕ እያ። ስለዚ እቲ ቀንዲ መበገሲኣ ስለ ዝኾነ ንሕና እውን ኣብዚ ኣተኪርና ካብቲ ዶክተር ጨፈና ተዘራሪብና። ስለዚ እቲ ኣረኣእያና ካብቲ ቀዳማይ ግሩፕ እውን ብዙሕ ዝፍለ ኣይኮነን። ንሕና ግን ኣብዚ ደስመርናሉ እንተ ደኣ ኮይኑ፣ እዚ ምንቅስቃሳት እዚ፣ ብቑዓት መራሕቲ ኣብ ሰውራ ኤርትራ ስለ ዘይተረኸቡ እዩ፣ ናብ ረብሖኦም ከዓ ስለ ዝደለዩ እዩ ተቐንፂሉ። ስለዚ እዚ ከዓኒ፣ ብፍላይ ንሕና፣ ስፍሕ ዝበለ ተዘራሪብናሉ፣ ኣብቲ ናይ ዶክተር ጨፈና ምስ ተመክሮኡን ምስ ኩሉን ናብ ህዝባዊ ግንባር ዝተጸግዐ ኮይኑ ተሰሚዕና። ኣነ ግን ከም ኣባል ተጋድሎ ሓርነት ኤርትራ፣ ተጋድሎ ሓርነት ኤርትራ እውን እጃሙ ኣይተዋፅአን። ብፍላይ እዚኣ መፅሓፍ እዚኣ ክትዝርጋሕ ኮላ፣ ኣብ 78 ማለት እዩ። ኣነ ካብቶም ኣብ ጀርመን ዝነበርኩ ስለ ዝኾንኩ ናብቲ ውድብ ብግቡእ ክትበፅሕን ንካድራት ከዓኒ ክለዓዓሉላን ነዚ ከመይ ክንኣልዮ ንኽእል እውን ብዙሕ ክሳያት ኣካይድና፣ ግን እቲ እጃምና ዓቢ ኣይነበረን። ሕጂ ተራ ኣለዋ ተጋድሎ ሓርነት ኤርትራ እውን፣ ብፍላይ ኣብቲ ናይ ሰሜን ኣሜሪካን ናይ ኤሮጳን፣ ክሳያት ቀንፂላ ዘይኮንና ንብል ዘለና ንዕኡ ኣይሓብሓበትን ዝብል ሓደ ሸነኽ እዩ ማለት እዩ። ካልኣይ ሸነኽ እዚ ርኢናዮ ኣለና። ብሰንኪ ናይ ኣመራርሓን ብሰንኪ ናይ ስሱዕነትን ተቐንፂሉ ከድምዕ ዝኽእል ኣካል እንከሎ፣ ዋላ እቲ ካልኣይ እውን እንተኮይኑ ዝተቐንፀለ፣ ድሕሪኡ እንደገና ከም ብሓድሽ ውደባታት ተገይሩ ሓፋሽ ውድባት ዝብል ቅድሚ ናጽነት ኣብ 79 ተቐንፂሉ ዝኣተወ፣ እዚ እውን እንተኮይኑ፣ ንረብሓ ናይቲ ሕጂ ዓትዒቱ ሒዙና ዘሎ ጉጅለ ስለ ዝኾነ፣ እዚ ንኸይከውን ነዚ ሕጂ ኣልዒልዎ ዘሎ ወለዶ ከመይ ጌርና ክምርሓሉ ዝኽእልን ናብ ዓወት ከብፅሓሉ ዝኽእልን መንገዲ፣ ሓላፍነትና ንዋፃእ። ኣብዚ፣ ምናልባሽ፣ ብገለ ብውድባት እውን ይበሃል እንድዩ፣ ግን ንሕና ብኣምሆይ እውን ኣብቲ ናይ ሰንበት ኣልዒለዮ ስለ ዝነበርኩ ኣነ ናይ ውድባት ዘይኮነ ናይቶም ዓቕሚ ዘለኩም፣ ዓቕሚ ዘለና ኤርትራውያን እቲ ንኽእሎ ዓቕሚ፣ ነዚ ክንሕብሕቦ እዚ እንተኾነ ይሓይሽ እሞኒ። ስለዚ እዚ እዩ እቲ ቀንዲ ዝበፃሕናዮ። ስለዚ፣ ካብቲ መራሕቲ ሰውራ ኤርትራ ብግቡእ ስለ ዘይመርሕዎ ንዝኾነ ይኹን ህዝባዊ ምንቅስቃሳት ዝለዓል፣ ክዕወት ኣብ ዘይክእል ኣብ ረብሖኦም እንተዘይኮይኑ ብዝወሰድዎ እዮም ዝብል ኢና በፂሕና። ኣነ ግን፣ ውልቃዊ ሕቶ ኣላትኒ ንዶክተር ጨፈና። እዚኣ ከዓ ውልቃዊ ሕቶይ እንታይ እያ? እቲ ኣብ ጀርመን ዝተጀመረ ብወልደንኬል ኣብርሃ ዝምራሕ ኣብ ኤርላንገን ዝበሃል ኣብ ጀርመን ኣብ ጥቓ ፍራንክፈርት፣ ሓውና የማነ ከዓኒ ምክትሉ ኮይኑ ዝሰርሐን ነዊሕ እዋን ድሓር ኣብ መጨረሻ ከዓኒ ኣብዚ ቀረባ ግዜ ኣብዚ ናይ 40 ናይ ክስታይ እውን ሽዑ ዘቃልዖ እቲያ ማሕበር ከመይ ኢላ ተመስሪታ ከመይ ኢላ ፈሪሳ ዝበሎ ስለ ዝኾነ እቲ ኣብ ኣሜሪካ ዝነበረ ከም ብሂል ወይ ከም ዝሰማዕክዎ እየ ዝዛረብ ዘለኹ። ሕጂ ምናልባት ዶክተር ጨፈና ከብርሃለይ ይኽእል እዩ፣ ንኩልና እውን ጠቃሚ እዩ። ዓንደ ብርሃን ወልደ ገርጊሽ እዩ ንዕኡ ዘቆመ ዝብል ሮመርስ ኣለና። ለዚ እዚ ሓቂ ድዩ? እንተኮይኑ ኸ እዚ ሕጂ ኣብ ክልቲኡ ዝቆመ እዚ ሓያል ምንቅስቃሳት እዚ ዘፍሸሉ ኣካላት ሎሚ እንታይ ኣለዉ ንሪኦ ኣለና። ስለዚ ንዓንደ ብርሃን ብኡ ደረጃ ክንሰርሖ ዘይከልና ንወልደ ሚካኤል ኣብርሃ ግን ኣብቲ ናይ ቦሎኛ ናይ 40 ዓመት ዝኸድናሉ እውን እዚ ጭርሖታት እዚ ጨሪሕና ስለ ዝነበርና እዚአን እየን እተን ሕቶይ። የቐንየለይ። ስለዚ በዚ ንውድእ። ክብላ ኣላ ፍሻለ ዝበልካ፣ ምክንያቱ ብቑዕ መሪሕነት ዘይኮነሲ ጥራሕ ዘይኮነስ ብሕግን ቅዋምን ያ ያ ስለ ዘይመርሐ፣ ብሕግን ቅዋምን ብቅዋማዊ ኣካይዳታት ብሕጉ ረጊፁ ስለ ዘይሰርሐ፣ ብሕጊ ስለ ዘይሰርሐ። ልክዕ ልክዕ። ኦኬ። Thank you. ግሩፕ ሰለስተ ረዲ፣ ንስኻ ኢኻ ተመሪፅካ ነርካ። ኦኬ፣ ግሩፕ ሰለስተ ኢና እምበር። ኦኬ፣ እሞ ማለት ኣነ ሶሪ ኣብቲ ብዙሕ እዩ ሓሊፉኒ ነይሩ። ፐርሰናሊ ኣብቲ ኣጋ ምውዳእ ኣትየ። ስለዚ ኣብቲ ግሩፕ ግን ዘለዓልናዮ እንታይ እዩ ነይሩ? እዚ ናይ ሓፋሽ ውድባት ወይ ከዓ እቲ ጥርናፌታት ኣብ ደገ ዝግበር ዝነበረ ናይቲ ፀጋማዊ ፍልስፍና ስትራክቸር ናቱ ዝሓዘ እዩ ነይሩ ዝብል ርእይቶ ነይሩ። ካብኡ ሕልፍ ኢልና እውን ነቲ ናይ ጀብሃ ዝነበረ ኣሰራርዓን ነቲ ናይ ሻዕብያ ዝነበረን ክነወዳድር ክኢልና። ስለምንታይ እቲ ናይ ሻዕብያ ውደባ ፋሕ ኣቢሎሞ እንደገና ክጥርንፍዎ ክኢሎም፣ እቲ ናይ ጀብሃ ግን ስለምንታይ ክጥርነፍ ኣይከኣልን? ድሓር እውን ኣብታ ናይ ውልቀ መላኺ ትብል ቁሩብ ፍልይ ዝበለት ርእይቶ ነይራ። ንሳ እንታይ እያ ትብል? ንሕና ስለምንታይ ኢና ክሳብ ሕጂ ውልቀ መላኺ ንብሎ ዘለና? እቲ ኣጀንድኡ ፍሉጥ ማለት ብዙሕ ምስክርነት ይመፅእ ኣሎ። እዚ ሰብ እዚ መጀመርታ ክወፅእ ከሎ ሒዙ ኣጀንዳ ናይ ኢትዮጵያ ሒዙ ይወፅኡ፣ ክሳብ ሕጂ ከዓ ንዑ ይሰርሓሉ ዘሎ። ስለዚ ኣረኣእያና እንተንቅይር ነርናስ ምናልባት ኣብ ኣድማዒ ስራሕ ማኣተና ትብል እያ። እቲ ካልእ ግን ዳርጋ ደጋ ተባሂሉ እዩ። ምናልባት ዝተረፈኒ እንተሎ መብራት ትሓግዝኒ ወይ ካልኦት። ወይ ካልኦት ኣብኡ ዝነበርኩም እንድሕር ሪፕረዘንት ደይኮነ ኮይኑ ትሕተኹም። ዳዊት ነርካ፣ ቶማስ እውን ደንጊኻ ስለ ዝኣተኻ maybe ዕድል ኣይረኸብካን። ስለዚ እንድሕር ኣለካ ኮይኑ ርእይቶ ኣብዚ ወይ ሕቶ ኣሎ ድዩ ዶክተር ቶማስ? ያ፣ ኦኬ፣ እሞ ክንሓልፍ ኣብ ሩም ኣርባዕተ? ኣነ ሓንቲ ኦ፣ ግርማይ። ኦኬ፣ ግርማይ፣ ሶሪ። እታ ነጥቢ ኣልዒለያ ዝነበርኩ ኣነ ኣይስተየበለትን። ንእሽተይ ክፋላ ጥራሕ እቲ ማለት ከምቲ ናይ ኣብ ምዕራብ ዝቆመ እቲ ሓሳብ ኩሉ ግዜ ካብ ደገ እንድዩ ዝመፅእ። ናይ ሰራሕተኛታት ማሕበር ብቀዳምነት ናቶም ጉዳያት የልዕሉ፣ ጉዳይ ኣስራሒኦምን ወሃብ ስርሖምን ዘለዎም ጭንቅን ገለን። ግን ከዓ ኣብ እዋን እቲ ቃልሲ እውን ነዚ ከማልኣሎም ዝኽእል ሰልፍታት እውን ድጋፋቶም ንዕኡ ይህቡ ማለት ከምዚ። እዚ ኣብ ሓርነታዊ ቃልሲ ዝተራእየ ግን ሓደ ብወገን ሓውሲ ነፃ ኢልና፣ ነፃ ከለዋ ሓውሲ ነፃ ኢልና ተዘራሪብና። ስለዚ ናህና እየን፣ ዋላ ኣብ ጀብሃ እውን ናህና እየን ዝበሃል ነይሩ ማለት እዩ፣ ሓውሲ ነፃ ክትብል ከሎ። ኣብቲ ናይ ህዝባዊ ግንባር ግን ልክዕ ካብቲ መጀመርትኡ ክብገስ እንከሎ እቲ ስርርዕ ድልዱል ንክኸውን ፍርህን ምጥርጣርን ኣብ መንጎ ኩሎም እቶም ተዋሳእቲ ስጋብ ብፍላይ ኣብቲ ዝለዓለ ፀፍሑ ብከምኡ ኣቐሚጡ ንሳቶም ከዓ ናይዚኣተን መራሕቲ እዮም ማለት፣ ብሓፋሽ ናይ ሓፋሽ ውድባት ዶ ናይ ህዝባዊ ምምሕዳር ዶ ኢልካ፣ እቲ ኣብ ውሽጦም ዝነበረ ስርርዕ እዮም ካብኣተን ዝሰርዕዎ ነይሮም። ማለት፣ ዋላ እውን፣ እቲ ዓቢ ስራሕ ናይ ውግእ እንድዩ። እቲ መራሕ በጠሎንስ ኣብቲ ከባቢኡ ልዕሊኡ ተራ ዝኾኑ ሰባት ሓለፍቲ ኣለዎ። ንሱ ይፈልጦም፣ ንሳቶም እውን ይፈልጥዎ። ብከምዚ ኢሉ፣ እቲ ናይ ሓደ ቁፅፅር ሽዑ፣ ኩላቶም እዚኣቶም፣ ናብቲ ዋና ጸሓፊ ይኹን ወይ ናይቲ ፖሊት ቢሮ ወይ ናይቲ ሴንትራል ኮሚቴ ክስታይ ይኹን፣ በቲ ሰልፊ ስታይ ዘብል ናብኡ ከይዱ። ስለዚ ከምዚ ኢሉ ዋላ ኣብተን ናይ ሓፋሽ ውድባት እውን ምስ ከደ ንደገ፣ እትሪኦም መራሕትን ዘይትሪኦም መራሕትን ኣለዉ። ሕጂ፣ ፍርህን ጥርጣርን ኣንጊስካ፣ ሳስቴናብሊቲ ናይቲ እንተ ደኣ ተፈራሪሁ ሰብ ኩሉ ግዜ ዒሉ መዓኮር ክሓሉ ስለ ትኸውን፣ ስቕ ኢላ ከምዚኣ ኢላ ትኸይድ። ዋላ እውን ሎሚ እውን እንተኾነ ንሪኦ ዘለና ሚኒስተራት ትርኢ፣ ግን፣ ትሕቲ ሚኒስተራት ከዓ ልዕልቶም ሚኒስተራት ዘለዎም ስልጣን፣ ሓተቲ ትርኢ። ስለዚ እዚ፣ ከምዚ ኢሉ ዝኸደ፣ ሓደ ካብቲ፣ እቲ ናጽነት ናይ ኣሰራርሓን ገለን ክርከብ እንተ ደኣ ኮይኑ ኣብ ዕላማን፣ ኣብቲ ዘሎ ቅርጻን ዝተዋህበካ ቅርጻን ዝሰርሕ ኣገባብ ኣሰራርሓ እንተ ደኣ ዘይሰሪሑ፣ ብቐጻልነት፣ እዚ እዩ ዘሎ። ሎሚ እውን እንሪኦ ዘለና እዚ እዩ። ሚኒስተር፣ ዘይእዝዘን ማካይን ኣብቲ ትሕቲኡ ይህልዋ፣ ዘይእዘዝዎ ዳይሬክተራት ይህሉ፣ ድሕሪ ዳይሬክተራት እውን ዘይእዘዝዎ ምክትል ዳይሬክተራት ይህሉ፣ ከምኡ እንዳበለ ንታሕቲ ይኸይድ። እሱ ከዓ ብክስታይ ዘይኮነ፣ ንእከለ ተጠንቀቐሉ፣ እከለ እኮ ከምዚ እዩ ዝብለካ፣ ካብዚ ተጠንቀቕ፣ ስለዚ ኩላ ተፈራሪሃ ትነብር። እቲ ኣብ ወፃኢ ዝነበረ እውን ከምዚ ይኸይድ ነይሩ ዝብል እምንቶ ጥራሕ ዘይኮነ እቲ ሓቂ ከምዚ እዩ ነይሩ። ስለዚ እዛ ነጥቢ እዚኣ ክሕውስ ይደሊ። ኣብቲ ምምሕዳር እቲ ኣብ ፍርህን ኣብ ምጥርጣርን ዝተመርኮሰ ዝተፈላለየ ፀፍሕታት መሪሕነታት ኣቐሚጥካ እዚኣቶም ነንሕድሕዶም ዝተሓላለዉ ነቲ ትሕቲኦም ዘሎ ግን ኣብ ንኣሽቱ ነገራት ጥራሕ ከም ዝዘራረብ እንዳገበርካ ንስኻ ተሓላሊኻ ትነብር ዓይነት ኣገባብ እቲ ዝኸይድ ዝነበረ። ወዲአ ኣለኹ። ናይ ፍሻለ ዕድል ዶ ክጥቀም ኣነ እውን እቲ ግሩፕ ዝበሎ ኣኽቢረ፣ ምናልባት እቲ ኣነ ክብሎ ዝደለኹ ረፕረዘንትድ ክኸውን ዝያዳ መግለፂ ንእሽቶ ክህብ ፍቀዲ ግዜ። ምስ ቅድም እቶም ክስታይ ዶ ክንውድእ፣ ሃብተ ገርጊስ፣ እቶም ካልኦት እቶም ግሩፕ ደየበሉ ድሓር ክንመፅእ ናባኻ። መብራህቲና ሰለስተ ግሩፕ እንዲዮም። እወ። ሰለስተ ጥራይ ድዮም? እወ። ኦኬ። ዝያዳ ዝነበረ መስለ። ኦኬ፣ that's fine። ደሓን ምስኣ እንታይ ክምልኣላ እየ፣ እታ ግሩፕ 3 ዝተዘርበት ድሓር። ፍሻ፣ እዚ ክውዳእ ዶ እዚኣ፣ ምእንቲ ምስኣ፣ ምኽንያቱ እታ ግሩፕ 3 ተላዒላ ነይራ። እንታይ ትብል ተላዒሉ ነይሩ? እቲ ዕምቆት ናይዚ ስርርዕ፣ ናይዚ ስግረ ዶብ ዘሎ ስርርዕ ዕምቆቱ ሲ ብግቡእ ተረዲእናዮ ዲና? ብግቡእ ተረዲእናዮ እንተ ደኣ ኮይንና ከመይ ንገጥሞ ትብል ተቢላ ነይራ ማለት እዩ። ኦኬ፣ ጨፈና፣ ድሓር ናብ ኦኬ። ሃብተ ገርጊስ ናባኻ ክመጽእ እየ። እማ በታ ቀዳመይቲ መን ፍሻለ ዝሓተታ ሕቶ ኣላ፣ ዘለዓላ ኣላ። እወ። ክጅምር ዶ? እወ። ኦኬ፣ ቀኒለይ ፍሻለ። ኣቐዲመ እንታይ እየ ዝብል መስለካ? እዚ እንታይ ኢና፣ ኣብ ምንታይ እዩ ብኸመይ እዩ ዝሳነ? ስለምንታይ ኢና ብዛዕባ ታሪክ ንዛረብ ዘለና? ሕጂ እቲ ኣርእስቲ ታሪክ ኣይኮነን ነይሩ። እታ ናይ NSS ከም ኬዝ ማለት እዩ፣ ከም መርኣዪ፣ ከም ሓደ ኬዝ ስታዲ ኣልዒልናያ ማለት እዩ። ንሳ ከዓኒ ስለምንታይ ባዕሉ እቲ ከም ማሕበር፣ ከም ሓደ ምንቅስቃስ፣ ከም ሓደ ሓያል ማሕበር ዓብዪ ኣበርክቶ ዝነበሮ ኣብቲ ብሕልፊ ኣብቲ ምስቲ ህዝባዊ ግንባር ኣሶሴትድ ዝኾነ ማሕበራት ሓደ ከም ምዃኑ መጠን እሞ እዛ ፈረንጂ እዛ ፀሓፊት እዚኣ ዕሙቕ ዝበለ ፍልጠት ስለ ዝነበራ ብመፅሓፍ ብዛዕባ እዚ ስግረ ሃገራዊ ምሕደራ ዝበሃል ክትዛረብ ከላ ንዑ ከም ሓደ ቀንዲ ኬዝ እያ ትወስዶ። እሱ እቲ ማሕበር እቲ ምስ ፈረሰ ከዓ እዩ እቲ ውድብ ህዝባዊ ግንባር ምውናን ወይ ምግባት ናይቲ ኣብ ግዳም ዝካየድ ኩሉ ዓይነት ንጥፈታት ኣረጋጊፁ እያ ትብል። ሕጂ ናይ ጀርመን ኣልዒልካለይ፣ ምስኡ ተኣሳሰረ ተመሳሳሊ ሕልፍ ክትብል ዝጠቕሶ እያ። ስለዚ ብዙሕ ኣይፍለጥን። ኣነ እውን ኣብኡ ብዙሕ ኣየትኮርኩን። ምስኣ ዘልዓልካያ ሕቶ ግን ነይራ ብዛዕባ እቲ መን ሰባት ኣልዒልካ ኖ እቶም ፍሉጣት ዝነበሩ ኣብቲ ምንቅስቃስ ወይ ከዓ ኣብቲ ውድብ ናይ NSA እቶም ፍሉጣት ባዕላቶም መወዳእታ ሰበ ስልጣን ናይቲ መንግስቲ ዝኾኑ እዮም። ንኣብነት ሊስት ኣሎ ናታቶም ኣብዚኣ፣ በዓል መን ምዃኖም ኣብ NSA ከይዶም ዓበይቲ ስልጣን ዝሓዙ ማለት እዩ። ሕጂ እዚኦም መን እዮም? ሃይለ መንቀርዮስ፣ ናይዝጊ ክፍሉ፣ ዓንደብርሃን ወልደገርጊስ፣ ጸጋይ ድንሽ፣ ጸጋይ ተስፋጽዮን፣ የማነ ገብረኣብ፣ ሓጎስ ክሻ፣ ገብረሂወት፣ ሓጎስ ገብረሂወት፣ እዚ ገብረሚካኤል ሊሎ ዝበሃሉ ማለት እዩ። ዓንደብርሃን ይጥቀስ እዩ ካብ ሜዳ ከም ዝመፀ ኣብቲ ካብቶም ዝመላለሱ ሜዳ ምስ ከደስ መፂኡ እንታይ ከም ተባህለ ወይ ምስቶም ደሓርቲ ከም ብሓድሽ ዳግም ዝተወደበ NSA ምስኣቶም ርክብ ከም ዝነበረ እዩ ዝዛረብ። ካልእ ብዛዕባ እዚ ቀዳማይ ነገር ኣነ ናይ ህዝባዊ ግንባር ውድብ ኣይነበርኩ፣ ዋላ ናይ ህዝባዊ ግንባር ተጋዳላይ ኣይኮንኩን፣ ናይ ዝኾነ ይኹን ውድብ ኣይነበርኩ። ማለት ሲ ጌጋ ሓበሬታ ከይህልወካ፣ ኣነ ተራ ዜጋ እየ። ካልእ ግን ኣገዳሲት ሕቶ ኣልዒልካ፣ እዚኦም ሰባት እዚኣቶም እንታይ እዮም ገይሮም ዝበሃል ኣብ ገጽ 74 ኢንፋክት እንታይ እያ ትብል መስለካ? NSA ሲ ሓደ ካብቲ ክትዑ ዘልዕሉ ዝነበረ እውን እቲ ስፕሊት ናይ ELF ን EPLF ን እንድዩ። ብዙሕ ክትዓት ተኻይዱ፣ 3 ዓመት ዝኣክል ነይሩ እዩ እቲ ክትዕ እዩ። ሕጂ እንታይ እዮም ዝብሉ? ኣድሓነት ሃብተ ተባህለ ሲ ምስ ሜዳስ ክንራኸብ ንፍትን ነርና ኢላታ ነዛ ጸሓፊት። ተጋድሎ ሓርነት መልሲ ዳርጋ ኣይሃቡናን ወይ ቀልጢፎም መልሲ ስለ ዘይሃቡና፣ እቲ ናይ ህዝባዊ ግንባር ግን ቅልጡፍ መልሲ እዩ ነይሩ። እታ ንሕናን ዕላማናን ትበሃል ጽሕፍቲ ከዓ ሰዲዶምልና። እዚኣ ከዓ ተተርጒማ፣ ተርጎምታ ከዓኒ ሃይለ መንቀርዮስን እዚ ኣለምሰገድ ተስፋይን እዮም ነይሮም። ገለ እያ ትብል። ሕጂ ኦፍ ኮርስ እቲ ማሕበር ቀንዲ ኣሶሲየትድ ዝኾነ ምስ ህዝባዊ ግንባር እዩ። ሕጂ ከም ምኽንያት ትለዓሲ ንምርካቦም ነቶም ነቲ ውድብ ህዝባዊ ነዚ ተጋድሎ ሓርነት ቀሊል ኣይነበረን እያ ትብል። እቲ መፅሓፍ ሰፊሩ ዘሎ እዩ። ስለዚ ስለምንታይ ንዝብል፣ እቲ ናይ ካልእ ተጠቓሊሉ ዘይኣተወ ዝበልካዮ፣ ሓደ ዝኾነ ሓደ ፀሓፊ በታ ዝፈልጣ እዩ ዝጅምር። እዛ ሰብ እዚኣ፣ እዛ ኣሜሪካዊት ጌጋ ክልኣለይ እምበር ፅቡቕ ዝኾነ ርክብ ነይሮም እዞም NSA ኣባላት። ብውልቂ ከዓ ትፈልጦም እያ። ነዚ መን ሽሙ ብዛዕባ እዚ መንግስተኣብ ይስሃቅ ዝብሎ ነገር ኣሎ። ብስራሕ ዝኣክል ሲ ደኺሙ ሲ በቃ ጥዕንኡ ከማን ከይጉዳእ ንፈርሕ ነርና ኢላ ትፅሕፎ፣ ምስክርነት ትህባ ኣላ። ነቶም ሰባት ካብ ብውልቂ ስለ ትፈልጦም፣ እቲ መፅሓፋ ኣብ ምንታይ እዩ ዝምርኮስ? ኣብቲ ኤትኖግራፊክ ወይ ከዓ ናይ ኣንትሮፖሎጂ እንታይ ካብ ትብሎ ኣገባባት ተኸቲላ ፅዑቕ ዝኾነ ወይ ነዊሕ ኢንተርቪዋት ብምክያድ እያ ትዛረብ። ስለዚ እቲ ናይ ኤውሮጳ ብዙሕ ጎሊሑ ኣይረኣይን እዩ ምባል ኣነ ከዓ ኣፍልጦ የብለይ። ምናልባት እቶም ኣብ መጀመርያ እውን ኣብቲ መእተዊ እውን ኢለ ነይረ። እዚታት ምናልባት ዝወዓሉ ሰባት ስለ ዘለዉ ኣፀቢቖም ዝፈልጥዎ፣ ነቲ ዝርዝራት ክፈልጡ ይኽእሉ እዮም። እቲ ፎካስ ከዓ ናይ ታሪክ ዘይኮነሲ ከም ኣብነት፣ ከም መተንተኒ፣ ከም ሓደ ኮንቴክስት እንታይ እዮም ኢሎማ ብቀዳማይ ሕሩይ እንታይ እዩ ዝብላ ነበራ ብዓረብ ነታ ኮንቴክስት ገለ ብላ ነይሩ። ብትግርኛ ኣፀጋሚ እታ ኮንቴክስት ኮንቴክስት ይናፍቕ እየ ገለ ብል ነይሩ። እታ ኮንቴክስት ትብል ቃልሲ ፈትዋ እያ ብል ነይሩ። ልዳት። ብዝኾነ ንሕናሲ ከም ሓደ ኣምር መተንተኒ ኣምር እንተተገልግለና ብኡ ቢልና ክንሪኣ ነዚ ካበይ ናበይ እቲ ታሪኻዊ ማዕባብላ ናይቲ ኣብ ስግረ ሃገራዊ ምሕደራ ወይ ከዓ ምግባት ከመይ ኢሉ ማዕቢሉ ከመይ ኢሉ መፂኡ ንዝብል ምፍራስ ናይ ኤናስኣ ከም ሓደ ኣብነት ይመፅእ ማለት እዩ። ድሕሪኡ ከዓ ዝሰዓበ ኩሉ እንታይ ይኸውን ማለት እዩ? ሰባት ሳብሚሲቭ ሰባት ኣገልገልቲ ሰባት ተሓርዮም ከምኡ ኢሎም ካብ ስልጣን መፅኦም ኩሎም እቶም ደሓር ናብ እታ ሃገር ዝገዓዙ ካብ በዓል የማነ በዓል ሓጎስ ክሻ ንሳቶም እዮም ማለት እዩ። ምናልባት እቶም ናይ ኤውሮጳ ኣብዚ ፍሉጣት I don't know ኣለዉ መስለኒ ሓደ ክልተ፣ ግን እቲ ናይ ኣሜሪካ ከምዚ ሓያል ከም ዝነበረ እሞ ንሳቶም ኣብቲ ውድብን ኣብቲ መንግስትን ከዓኒ ቀሊል ዝበሃል ፅልዋ ማለት ሓያል ፅልዋ ከም ዝገበሩ እዩ ዝፍለጥ። I don't know ክሳዕ እዚኣ ክብል ዝኽእል ፍሻለ። ዶክተር። ያ። እታ መፅሓፍ ሓቲ ኣለዎ እሞ ገሊኦም። ያ ያ። እስኪ ሪኦም ኣለኹ። ፅቡቅ። ኣብታ ሽሙ እንዶ ግበረሎም ኣብቲ ቻት ኣብቲ ቻት። እስኪ ክርእይዋ እዮም እስኪ ፀንሕሞ እዚኣ እንድሕሪ። ትርእይዋ ኣለኹም ሕጂ? ያ ያ ክሊር ኣሎ። እታ መፅሓፍ። ኦኬ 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 ያ እዚኣ ናይ ኤውሮጳ ረሲዐዮ እምበር ኣብዚ ዓዲ ጥልያን ከለኹ ነይሮም ሰለስተ ድዮም ኣርባዕተ ግን ተቢሎም እዮም ተሪፎም ማለት ሲ ኣይከዱን ናብ ንኤርትራ ኣይከዱን። ሕጂ ገለ ሽም ነይርዎም ደውፅሎም ረሲዐዮ እምበር እዚ ኣብዚ ሰማንያታት ነይሮም ሰለስተ ኣርባዕተ ሰባት። እወ መን እዮም? ሃብተ ገርጊስ ዝክሮ ዶ? ሓርበኛታት እወ ሓርበኛታት እወ ሓርበኛታት ኢሎም ነብሶም ዝፅውዑ ነይሮም። ኣይከዱን ኣይተሓወሱን ምስ ሻዕብያ ንበይኖም። ግን እቲ ሰብ ምሻለካ እዚ ናይ ምውሳን ገለመለ ሒደት እዮም ከዓ ነይሮም። ይሰምዖም ኣይነበረን እምበር ነይሮም ሓርበኛታት ዝበሃሉ ምስቲ ናይ እናሳኤ ገለመለታት ዝተኣሳሰር ናይ ኤውሮጳ። ንሳቶም ግን ኣብ መጀመርያ እዮም ጠጠው ኢሎም እኮ ኣብ መጀመርያ ኣብ ናይ 76 ኣብቲ ኣባላት ኩኑ ዝብል ዝነበረ ሶሪ ነጢረ ክሕብር ዶ ቅሩብ? ያ ያ እንተለካ ሓበሬታ ሓብር። ኦኬ እንታይ እዩ እቲ መጀመርያ ዝነበረ ሽዑ እቲ ምንቅስቃሳት ምስ ነበረ ናይ ኤንስኣ ናይ ሰሜን ኣሜሪካ ኤንኣኤ ከዓ ኤርትራውያን ናፅነት ኣብ ኤሮፓ ዝብል ነይሩ ኣብ 74 ቆይሙ። ሕጂ ኣብ 76 ብኸምኡ እዩ ፀኒሑ። ብተንኮል እንታይ እዩ ነይሩ እቲ ተንኮል ዝነበረ? ዕስማን ሳልሕ ናይ ሓቀይ ሶሪ ሳልሕ ሰበ እሱ ናይ ህዝባዊ ግንባር ኣብ ዝነበረሉ ናይ ወፃኢ ስለ ዝነበረ መታን ንሱ ከይቋፃፀሮ ተባሂሉ ብጉርሒ ዝተሰርሐ መስርሒ ነይሩ ማለት እዩ። ሕጂ ኣካልን ዘይኣካልን ኣካታዒ እውን ነይሩ ኣብ ኤውሮጳ ማለት እዩ። ናይ ኤውሮጳ ናይ ሰሜን ኣሜሪካ እቲ ዝያዳ ዝነበረሉ ዝያዳ ጎሊሑ ተራእየሉ መብዝሕትኦም ብትምህርቲ ዝኣተዉ ናይ ትምህርቲ ስለ ዝኾኑን ዝያዳ ርክባት ከይፀኒሑ ቀልጢፎም ዛቶም እቲ ኣካል ዝብል ኣካል ኩኑ ምስ ዕስማን ሳልሕ ሰበ ምፍላይ ምስ መፀ ሽዑ ቀልጢፎም ኣባል ኩኑ። ሕጂ ኣብቲ ናይ እዚኦም ናይ ሓርበኛታት ዝብል ሽም ዘተረፉ ንሕና ከመይ ጌርና ኣካል ንኸውን? ኣካል ክንከውን ድሕር ኮይና ክትስለፍ ኣለካ። ተዘይኮነ ግን ከም ኣክቲቪስት ከም ተራ ናይ ኣባላት ኣብዚ እቲ ሰራሪዖሞ ስለ ዝፀንሐ እቲ ኤንኣኤ ሽዑ ከዓ ናብ ኣባል ናይ ህዝባዊ ግንባር ኮይኑ እቶም ሓርበኛታት ዝበሃሉ ተሪፎም ከዓ ሕጂ ገሊኦም ዋና ኮይኖም ኣለዉ። ኣብ ሚላኖ ሓደ ከዓ ኣብ ኣለዉ። ከምቲ ዓንቶ ዝጥቀስ ነበረ ገሊኦም መይቶም መቸም መንግስቲ ሰማይ ሃቦም። ዝኾነ ኮይኑ ግን ከምዚ እዩ ነይሩ። ሕጂ እቲ ኣብ ናይ ሰሜን ኣሜሪካ እቲ 78 እቲ ከዳዕ መሪሕነት ናይ ህዝባዊ ግንባር ናይ ሰውራ ኤርትራ ይቀላዕ ዝብል ዘውፅኡሉ ኣብቲ ናይ እንስሓብ ምስ ኮነ ሶቪየት ምክንያቱ ካብ ኣፍ ደገ ኣስመራ ምስሓብ ምምፃእ ማለት ስስዕቲ ናይ መሪሕነት ደኣ እምበር ፀገም ኣይነበረን። ምክንያቱ መራሕቲ ክዋጠጡ ክብሉ ነናቶም ከርእዩ ክብሉ ዝገበርዎ እዮም ኢሎም ሽዑ እዮም ነቲ ንፁር። ካልኣይ ምስ ህዝባዊ ግንባር ዘሰሓቦም ከዓ እቲ ብዛዕባ ኣብ ናይ ሶቪየት ሕብረት ዝነበረ መርገፂ፣ ምክንያቱ ናይ ሰሜን ኣሜሪካ ብንፁር ሶቪየት ሶሻል ካፒታሊዝም እያ ሒዛ፣ ዴሳዊት ኣይኮነትን። ዴሳዊት ተትኸውን ክትሃርመና ክትቅጥቀጠና ኣይምኸኣለትን ዝብል ነይሩ። ናይ ህዝባዊ ግንባር ከዓ ሽዑ እቲ ዝነበሮም ማእከላይ ነዚ ከይዱ እቲ ጠጠው ኢላ። ስለዚ እዚኣ ክብል ደልየ እታ ከም መመላእታ እታ ዝበልኩ፣ እቲ ዝተረፈ ካልእ ደሓን ቀስ ኢልና ብርእይቶ ንኹን። ኦኬ፣ መብራት ሓፍተይ ነታ መልሲ ናይ ዶክተር ጨፈና እናመስገንኩ፣ ኣነ ኣብ ዝመፃእኩሉ ኣብ ኤሮጳ እቲ ዝለዓለ ብፍላይ ብዛዕባ እቲኣ ንሕናን ዕላማናን ዝመርሓ ዝነበረ ሃይለ መንቀርዮስ እዩ ነይሩ። ሕጂ እቶም ካልኦት እውን ነይሮም፣ ንባዕሉ ወልደንኬል ኣብርሃ ሽዑኡ እቲ ኣነ ኣብዚ ዝመፃእኩሉ ኣትዩ እዩ ነይሩ። ግን ኣብዚ ስለ ዝነበረ መን ሽሙ ሃይለ መንቀርዮስ፣ እሱ እቲ ቀንዲ ኣብ ኤሮጳ ዘንቀሳቐሳ ነይሩ ክብል ኢለ እየ። ብጣዕሚ የቐንየለይ። እቲ ናይ ኣሜሪካ ግን ስለተባህለ እየ እምበር ኣፍልጦ ስለ ዘይብለ ሓቲተ። የቐንየለይ ግን ዶክተር። ኦኬ፣ you welcome። መብራት። ኦኬ። ሓደ ነዊሕ ኣብዚ ዌይቲንግ ሩም ፀኒሑ ኣሎ፣ ከነእትዎ እሞ እወ፣ ግን ብቴሌፎን እዋ፣ ምናልባት ካብዚኦም ናይ ብቐዳማይ ከይከውን። ደሓን ነእትዎ እሞ ደሓር ንሓቶ ምዃኑ። ከተውፅኦ ትኽእል ኢኻ? ኣነ ኣትየ ኣለኹ። ኦኬ፣ ደሓን ዳዊት ሽምካ ንፅር እዩ። ነቲ ሓደ ግን ይኣክል ኣሎ። ኣይ ቲንክ ብቴሌፎን ክኸውን ይኽእል እዩ። ኦኬ፣ ጨፈና እሞ ክንቅፅል ዶ? ያ፣ ሓንቲ ሕቶ ነራ፣ it's very general. I don't know፣ ንዓይ ትምልከት ድያ ዝበልካያ፣ ደሓን ኣብ መወዳእታ። ቀፅሊ፣ ቀፅሊ ሰብ። ኦኬ። ሃብተ ገርጊስ፣ ናባኻ ክንመፅእ ሕጂ። ወል፣ እቲ ፈተነ ነዞም መንእሰያትናስ እንታይ ንቃልሶም ሓጋዚ ዝኸውን ነገር ንምውህላል ካብ ኮነ፣ ኣነ ኣብዚ ኩሉ እዚ ዝበሃል ዝፀንሐ ዝበሃል ሙሉእ መዋእሉ ኣብ መንግስቲ ኤርትራ ፍልይ ዝበለ ግንዘባ እዩ ዘለኒ። እዚ ኣይዲዮሎጂ እወ ግዜኡ ኮይኑ ኩላህና ጨሪሕናሉ ሓደ ሓደ። ኣብ ህዝባዊ ግንባር ንመቋፃፀሪ ኣገልጊልዋ። ጀብሃ ከዓ ንምክፍፋል፣ ገለ ምክፍፋል፣ ክሳብ ኣብ ህዝቢ ከይተረፈ እናሰለኸ ምክፍፋል ፈዲና እምበር ቁም ነገር ተገበሮ ኣይኮነን። ሕጂ እቲ እዚ ሕጂ ዘሎ ስርዓት ድሕረ ባይትኡ ኮይኑስ ናብዚ ሕጂ ኣርእስትና ትራንስናሽናል ጋቨርናንስ ከምታ ናቶም ቃል ነዊሕ ኢድ እያ። ካብኡ ዝነቐለት ኣይብላን። እዛ ነዋሕ ኢድ ርግፅ ካብ ውሽጢ እያ ትጅምር ዘላ ይነግሩና ኣሎ። እቲ ኢድሲ ነዊሕ እዩ እምበር በዓል ኢድ ኣሎ። ሕጂ ነዋሕ እያ። ስለዚ ዘብ ደገ ዘሎ ናይቲ ውሽጢ ዘሎ ኣካያይዳ፣ ዘካያይዳ እዚ ግን ኣነ እንታይ እዩ ስትራክቸር ኣይኮነ እሞ ኣብ ትምህርቲ፣ ኣብ ቁጠባ፣ ኣብ ምንታይ ወታደር እንታይ እንታይ ብዝህሉ ኣሰራርሓ ቅርፁ ስለ ዝበደሎ ዘይኮነ ዕላማ እዩ ዝብድሎ ዘሎ። እዚ ዕላማ እዚ ሃገራዊ ደረጃ፣ ህዝባዊ ደረጃ ዝተወደበ ኮይኑ ኣይሪኦን እየ። ብኡ ደረጃ እዩ እምበኣር። እዋ፣ ከርሲ ናይ ህዝቢ፣ ከርሲ ናይ ሃገር ምንም ዘይብሉ መሪሕነት፣ እቲ ተራ መግለፂኡ ዘይንቡር እንዳተባህለ ኩሉ ግዜ ይግለፅ ኣሎ። ብስርዒታዊ ኣገላልፃ ከም ፖለቲካ ውልቀ መላኺ እንታይ፣ ብወገነይ እዛ ውልቀ መላኺ ትርጉም የብላን። ካብኣ ንላዕሊ እንተተሳገርና ብርግፅ ነቲ ክቃለስ እንደልዮ መንእሰይ፣ ነቲ ካብ መቑሖም ክገላገል እንደልዮ ህዝቢ ባይታ ክኾኖ ይኽእል እዩ ባህላይ። ክልተ ነገር ኣብ ፀብፃብ ዘእትወን፣ እዚ ኩሉ ታሪኻዊ ምስክራት ካብ ሰነዳት ጀሚርካ ክሳብ ውልቀ ሰባት ክሳብ ሎሚ ዝደርፍዎ ዘለዉ ዓብዪ ዓብዪ ሰነዳት እዩ። እቲ ካልኣይ ነጥቢ ከዓ ህይወትና፣ ህይወት ኤርትራዊ ሃገሩ ትኹን ነብሱ ዝሓልፎ ዘሎ በዚ ብውልቀ መራሒ ተባሂሉ ዝግለፅ ፖለቲካ ኣይኮነን ንዓይ። ስለዚ እንታይ እዩ፣ እዛ ነዋሕ ኢድ ኣብ ውሽጢ ዘላ እያ፣ እዚኣ ከዓ ዘይሃገራዊት እያ ንዓይ። ጨሪሳ ሃገራውን ህዝባውን ከርሲ ሕልና ዘይብላ ክሳብ ክንድዚ ግን መገልገልቲ ሰሪሓ እያ። ንዓመታት እዞም ብፍርሂ ብንታይ ንገልፆም ዘለና ንዓመታት ዝተመልመሉ እዮም። እንታ ዘንበበ ሳይንቲፊክ እንዳተባሃለ ክላገፅ፣ እዚ ገስጋሲ ክመስል መዋእሉ ኣብ ትሕቲ ናይ CIA መምርሒ ክሳብ መወዳእታ ክሳብ ጀብሃ ትቕንፀል ክሳብ ደርጊ እውን ዝሰዓር ደረጃ መሳርሒ ናይ CIA ናይ ኣሜሪካ ዝነበረ ኣካል ብካልእ ክግለፅ ሽፋን ዝነበረ ዳይ እምበር እቲ ኩሉ ጉልባብ እዩ። ክሳብ ሎሚ ክበርሃልና ዘይምኽኣሉ ግን ብሓቂ ቅርብ ኢልካ እቶም ኣብኡ ዝነበሩ ድዮም እቶም ፊደል ዝቆፀሩ ድዮም ክርእይዎ ዝኽእሉ ዘሎ ኮይኑ ኣይረኣየን። ክሳብ ሕጂ ዝቐብርዎ ኣለዉ፣ ደፍኒትሊ ኮነ ኢሎም ዝቐብሩ መሳርሒ ዝኾኑ ዋላ ወፃእተኛታት ከይተረፈ ንሪኦም ዘለና እዩ። ስለዚ ከፅብብ እታ ከም ሕቶ ቅርባ ዝደለኹ ዝነበረት እዛ ነዋሕ ኢድ፣ that's the transitional governance፣ ካብ ውሽጢ ዝጀመረት ኣብ ደገ ኣላ፣ መግለፂኣ ኣይተረኽበን። ዲክቴታርያዊ ዝብል ኣቀራርባ ክንሓልፎ ዘለና ዶ ይመስለኩምን ኢለ ከም ሕቶ ከቕርባ ደልየ ነይረ፣ ግን ንድሕሪት ስለ ከይደምደምና ግዜ ስለ ዝኣኸለ ሕጂ እውን ስቕ ኢለ ቁጠብ ደልየ ነይረ፣ ግን እንታይ እሞ ርክክብ ኣለዋ እውን ተባሂላ ስለ ዝነበረት ንሳ እውን ከኽብር ደልየ ነይረ። ኣብ ዝኾነ ግዜ ተልዩ እታ ነጥበይ እዚኣ። ቀኒየለ። Thank you. Thank you, ሃብተ። Okay. Yeah, ካሊእ ዝመፅእ ርእይቶ ኣሎ ድዩ ወይ ሕቶ? ተስፋይ። ኦኬ፣ ኣነ እንታይ እዚ ሓደ ሓፈሻዊ፣ ሶሪ፣ መጀመርያ እታ ዶክተር ጨፈና ብርግፅ ክጅምር ከሎን ቴሌፎን ከዓ ከምዚ ብቀዳማይ ዝገበሩና ዓይነት ቴሌፎን ሒዙ ስለ ዝነበረ ይበሉ። ብዝኾነ ኮይኑ ግን እንታይ ክብል ደልየ፣ ኣብዚ ኩነታት ኣብቲ ናይ ህዝባዊ ግንባር ናይ ሓፋሽ ውድባት ብፅፈት ብድልየት ናይቲ ህዝብን ብፅፈት ኣሰራርሓ ንሰርሕ ነይሩ እዩ። ሕጂ ኣብ ናይ ሰሜን ኣሜሪካ ጥራሕ ዘይኮነ ግን ዝረሳዕኩ ኣብ ዓዲ ጥልያን እውን ሓያል ጥርናፈን ንጡፍ ዝኾነ ኣካይዳታትን ንኸይድ ነይሩ። ጨንፈር ሚላኖ እቲ ዝሓየለ ሓያል እዩ ነይሩ። ነቲ ዝኸይድ ዝነበረ ኩነታት ኣብ ውሽጢ ስለምንታይ ተጋዳላይ ይእሰር ኣሎ፣ ከምዚ ይስማዕ ኣሎ ዝብል ሕቶታት የልዕሉ ስለ ዝነበሩ፣ ነዚኣቶም እታ ጨንፈር ብምሉእ ብሓባር ጽልዋ ናይ ሰሜን ኣሜሪካ ኣለኩም ተባሂሎም፣ ከምዚ ሕጂ ህግደፍ ኢኻ እናተባህለ ወይ ከዓ ናይ ወያነ ኢኻ እናተባህለ ዝስጎግ ዘሎ ከምኡ ባህርያት ነይሩ እዩ። ዝነውሕ ኢድ ዝበሃል ዘሎ ካብ ሽዑ ኣትሒዙ ዝጸንሐ፣ ግን ኣብቲ ውሽጢ ናይ ሓፋሽ ውድባት ግን ይሓትትን ኣይሓትትን ኣይማጎትን ነይሩ ማለት ኣይኮነን። ግን ነቲ ሃገራዊ ናጽነት ክብል ዲስፕሊናዊ ተጻዋርነት ገይሩ ይኸይድ ነይሩ እዩ ማለት እዩ። ስጋዕ ዝኸይድ ከሎ ግን እቲ ዝነበረ ኣገባብ ናይ ኣሰራርሓ፣ እቲ ምቁጽጻራት ነቲ ዘድሊ ዕማማት ይሰርሕ። እቲ ድኽመት ዝነበረ ድኽመት ጥራሕ ዘይኮነ ግን እቲ ዓቢ ሃስያ ክሳብ ሕጂ ኣውዲቑና ዘሎ፣ ዋላ ኣብዘን ውድባት እውን ከም ልምዲ ተታሒዙ ዘሎ በቲ መምርሒ ቅዋም እቲ ቅዋም ብቲ ሕጊ በገባብ ካብ ላዕሊ ናብ ታሕቲ፣ ካብ ታሕቲ ከዓ ናብ ላዕሊ ዝብል መምርሒ ናይ ስራሕ ደኣ እምበር መምርሒ ሕቶታት ሓቲትካ ጌጋታት ናይ ምእራም ይኹን ናይ ነቐፌታት ይኹን ዝግበር ስለ ዘይነበረ ንሲታት እዩ። ኮይኑ ግን ከምቲ ዝተኻየደ ክሳብ ናይ 90 እቲ ናደኡዝ ፈሪሱ ድሮ ናፅነት ምስ ኮነ ሓፋሽ ውድባት እዚ ኩሉ ዝሰርሕ ዝነበረ ናደኡዝ ኣብ ናይ 88 ዝነበረ ማለት እዩ። ድሕሪኡ ካብ ሕጂ ንህዝቢ ኩሉ ክጥርነፍ ርእይዎ ነይሮም። እቲ ናይ ሓፋሽ ውድብ ሓያል ሕቶታት የቕርብ ስለ ዝነበረ ፀገም ዝነበረ እንታይ እዩ? ምስጢራውነት ምሓዝ ንደገ ምውፃእ ኣይነበረን። እቲ ናይ ሓፋሽ ናይ ህዝባዊ ግንባር ማለት እዩ፣ ሓፋሽ ውድባት ኣብ ውሽጡ ይቀጣቀጥ፣ ደገ ግን ወፂኡ ኣይዛረብን፣ ነንሕዱ ጥራሕ ከዓ ይኸይድ። ሕጂ ከምዚ ሕጂ ዘሎ ናይ ሜዳ፣ ኣብ ሜዳ እውን ዝምቡል እናተባህለ ዝደሃል ዝነበረ፣ ኣብ ደገ እውን እዚ ዝምባሌታት ነይሩ። ንምሳሌ ካብ ናይ ኤውሮጳ ኪሮስ፣ እቲ ናይ መጀመርያ ከም ናይ ኤውሮጳ ኣቦ ዝነበረ፣ ትድለ ኣለኻ ተባሂሉ ኣትዩ፣ ሓያል ዝነበረ ሰብ እዩ። ኣብ መገዲ መኪና ጠሊፍ ዶ መኪና ተገልቢጡ ተባሂሉ ተቐቲሉ ማለት እዩ። እሱ እውን ድሓር ከም ሰማዕናዮ ማለት እዩ። እቲ ናይ ምቕንፃል ባህርያት ሓድሽ ዘይነበረ፣ ነኒ ዝሕይልዎ፣ ነኒ ዝለዓሉ፣ ካብኡ ሓሊፉ ኣብ መሪሕነት ንኸይመፁ እውን ዘትርፍዎም ነይሮም። ንሜዳ ተሰሊፎም ዝኣተዉ እውን ተሰዊኦም ተባሂሉ ተነጊሩ። ፀፀኒሕካ ትሰምዖ ከለኻ ግን እቶም ምሁራት ናይ ምጥፋእ ዝነበረ ማለት እየ። ተስፋይ፣ መን እዩ? ተስፋይ ኣድሓኖም ዋላ ገለ ካብ ሶቪየት ዝመፀ ከማን ነይሩ ንሱ፣ ካብ ናይ ኤውሮጳ ዝኣተወ። እቶም ካልኦት ግን ድሕሪኡ ተሪፎም ከምዚ ሕጂ ዘካይድዎ ዘለዉ እዩ። ስለዚ ሕጂ እቲ ንዓና ኣብዚ ኣውዲቑና ዘሎ እታ ዝብላ እንታይ እዩ? ብመሰረቱ ኩለን ሕጂ ናይ ህዝባዊ ግንባር ጥራሕ ዘይኮነ ከም ተጠቕሰ ዋላ እቲ ጀብሃ እውን እንድሕር ኮይኑ ዴሞክራሲያዊ ኣሰራርሓታትን ብሕግን ብቅዋምን ዘይሰርሕ ስለ ዝነበረ ሕጂ ኣብዚ ዘለናሉ ኩነታት እንድሕር ኮይኑ እውን ነቲ ዝነበረ እቲ ሓፋሽ ውድባት ኣብ 90 ምስ ተደስከሎ ብዙሕ ዋዕዋዕ እዩ ነይሩ፣ ብዙሕ ገልጠምጠም እዩ ኮይኑ፣ ስንባደ እዩ ነይሩ። በጋባብ ዝተወደበ ስለምንታይ በጋባብ ከማን ዘይፈርስ? እወ ደስክሉ እዩ ተባሂሉ እምበር ኣይኮነ ብጥበባት ዘካየዶ ማለት እዩ። ስለዚ እዚ እቲ ንዓና ዝጎድኣና እቲ ኣብ ክሳብ ዝጎድኣና። ሕጂ ከ እንታይ ንግበር ንዝብል ከም ርእይቶ ክህበሉ እንድሕር ኮይነ ኣነ፣ እቲ ናይ ውድባት ከም ሓቂ ሶሪ ተሓዙለይ፣ እዘን ውድባት ሕማም ናይ ምብታን እምበር ሕማም ናይ ጥርናፈ የለን። ብርጌድ ንሓመዱ ተላዒሉ ኣሎ። ነዚ ብርጌድ ንሓመዱ እንታይ ንግበሮ እንድሕር ኮይኑ ብጥርኑፍ ኣገባብ ኣብ ውሽጢ ኣቲኻ ዘይኮነ ግን ስርርዕ ክገብር በብከባቢኡ ደገፍን ምኽርን ኣስተምህሮን የድልዮ። ከመይ ክሰርሕ፣ ከመይ ክኸይድ ከሎ፣ ኣለዎም፣ መዓት ሓይሊ ዘለዎም ኣለዉ፣ ብቕዓት ዘለዎም ኣለዉ፣ ኣይደየቡን። እዞም ኣብ ሜድያ ወፂኦም ዝዛረቡ ዘለዉ ውሑዳት እዮም፣ ዓቕሞም ውሑድ እዩ። ገለ ከዓ መፅሓፍ ኣንቢብካ ናይ ምጭዋይ ዝረአ እውን ንረአ እዩ። እቲ ናይ ብርጌድ ንሓመዱ ከም ወነንቲ ኮይኖም ክረኣዩ። ስለዚ እንታይ ክግበር ኣለዎ? እዚ ናይ ብርጌድ ንሓመዱ ቀፃልነት ክህልዎ፣ ከይጭወ እውን ከምቲ ናይ ጉዕዞና፣ ምክንያቱ እቲ ዝነበረ ሓፋሽ ውድባት እዩ ነይሩ እምበር ናፅነት ኣይነበሮን። ሓዋውስሉ ክዘረባ ናፅነት ኣይነበሮን። እወ፣ ስለዚ ሕጂ ነዚ ኩሉ ዘዝተበገሰ እውን ንምሳሌ ኣብ 2001 ሲቪካዊ ማሕበራት ተበጊሱ እዩ። ሲቪካዊ ማሕበራት ክኸይድ ከሎ መን እዩ ዝያዳ ሃሪምዎ እንድሕር ኮይኑ ካብቲ ጉጅለ ህግደፍ ንላዕሊ እተን ውድባት እየን። ሲቪካዊ ማሕበር እኮ ክጥርንፍ ክጉስጉስ እምበር ስልጣን ክሕዝ የብሉን ተባሂሉ ጥራሕ ከም መሳርሒ ክጥቀማሉ እየን ተራእየን። ብድሕሪኡ ባይቶ ኣይሰርሐን፣ ኣይፈሪሱ ባዕሉ ማለት እዩ። ኣለኹ ክብል እዩ፣ የለን። እዚ ይኣክል ዝብል ተላዒሉ፣ ንይኣክል ተኮይኑ ምጭርጋፍ ዝጀመሮ እንድሕር ኮይኑ ህግደፍ ህግደፍ እዩ፣ ካብኡ ፅቡቅ ኣይፅበን ኢኻ። ግን እተን ውድባት መሳርሕቶ ክንከውን ዶ መኻይዲ ክንከውን ዶ እንዳበላ ከማን ንርእሰን ዘይተጠርነፋ ኣብዚ ከማን ኣውዲቆኖ። ነዚ ብርጌድ ንሓመዱ እውን ጠመተታት ናብኡ ይጥምት ኣሎ። ሕጂ ካብኡ ገዲፈን ንሕና ከም ህዝቢ ከም ሰብ እቲ ዓቕሚ ብቕዓት ዘለዎ ኩሉ በብዓቕሙ ተመክሮ ዘለዎ ተመክሮ ይነግር፣ ኣካዳሚካል ትምህርቲ ብቑዓት እኹላት ኣይኮነን። ነዚ ሲ ሃገር ክትመርሑ ትኽእሉ ሰባት ኣለኹም ኣብዚ ናይ ሲዲ ጥራሕ ከማን። እዚ ከዓ ማለት ተወፋይነት ዘድልዮ ተፀሚምካ ኣሎ፣ ድፍረት ኣሎ፣ ዘየድሊ ስምዕ ኢኻ። ግን ነዚ ተፃዋርነት ብምግባር ኣስተምህሮታትን ማዕዳን ሂብካ መምርሒኦም ክካይዱ ክግበር ክኽእል ኣለዎ ይብል። ጥርናፈ ተዘይብልና ግን መተካእታ ጉጅለ ህግደፍ ካልእ ሲስተም ዝገብር ኢሳያስ ኣፈወርቂ ዋላ ምስ ኣብይ ተባኢሱ ምስ ኣምሓራን ምስ ህወሓትን ተዓሪቑ እውን ኣብ ስልጣን ኮፍ ክብል ይኽእል እዩ። የቐንየለይ፣ እዚኣ ከም ኦኬ፣ ኦኬ፣ ተስፋይ፣ thank you። Thank you። ጨፈና፣ ቁሩብ ርእይቶ ክትህብ ዶ ትውስኸለን? ድሓር ሃብተ ገርጊስ፣ ድሓር ሃብተ ገርጊስ ኢድካ ኣነ ብዛ ማለት ሲ፣ እወ ተስፋይ ሓዋዊሰ ይብል ነይሩ፣ ግን ዓበይቲ ነጥብታት ኣልዒልካ ኣብቲ መወዳእታ ኢልና ኢልና እንታይ ኢና እቲ ኣርእስቲ ባዕሉ ሲ እቲ ነዊሕ ኢድ ዝበሃል ዘሎ ዋላ እቲ ስግረ ሃገራዊ ምምሕዳራን ተቃውሞን፣ ተቃውሞ ወይ ሬዚስታንስ ኢልና ኢና እቲ ልዝብ ጀሚርና። ሕጂ እዚ መወዳእትኡ ሲ እንታይ እዩ ክንብል ፀኒሕና? እቲ ግርጭት ኣብ ዝለዓለ ደረጅኡ በፂሑ ማለት እዩ ሰዓት እዚ። መግለፂኡ ከዓ እዚ ናይ ምምፃእ ናይ ብርጌድ ንሓመዱ ብሕልፊ ብሕልፊ ከዓ እታ ኬዝ ናይ እስራኤል ኣላ። እቲ ናይ መወዳእታ ጥርዙ ዝበፅሓሉ ኣብ ደም ምቅባእ ስለ ዝኣተወ፣ ኩሉ ሰብ ከዓኒ ማለት በቲ ኩነታት ዘይተሰከፈን ኣብ መወዳእትኡ ከዓ ዝድግፍ ብዙሕ ደጋፋይን ከም ዝረኸበ ርኢና ኣለና ኣብዚ ናይ ቅነ ማለት እዩ። ካብቲ ዝነበረ ስቕ ኢሉ ጠገለ ዘይብሉ ነቐፌታታት ዋላ ካብቶም ተማሂርና ኢና ዝብሉ እውን ዳርጋ ዝግ እንዳበለ እንዳወረደ መፂኡ ናብ ምድጋፍ ገፁ እቲ ግራፍ ከምኡ እዩ ዘርኢ ዘሎ። ሕጂ ተዋሓደ እንታይ ርኢና ኣለና? እዚ ብርጌድ ንሓመዱ እቲ መራሕቱ ከምዚኦም ከምዚ ኢሉ ተዛሪቡ፣ እከለ ከምዚኣ ኢሉ፣ እከለ ከምዚኣ ኢሉ ደጊሙ ዝብል ዳርጋ ከም ምኽንያት እንዳደኸመ መፂኡ። ምኽንያቱ ናይ መን እንታይ ኢሉ ዘይኮነሲ እንታይ ዓይነት ጭብጥታት ኣለካ፣ እንታይ ዓይነት ሰነዳት ርኢኻ ኢኻ ትዛረብ ዘለካ። እቲ ናይ ግዳማዊ ፅልዋ ዝበሃል ዳርጋ ከምዚ ክብሎ ዝፀናሕኩ ኣይዲዮሎጂካል፣ ካብቲ ይቃወም እየ ዝብልካ እዩ ዝመፅእ ፀኒሑ። እቲ ናይ ንዑ ዘርኢ ከዓ ንዑ ነዚታ ዘረጋግፀልና ዝደንቀነ ተረኣየኒ ነቶም ኣብ እስራኤል ዝተረኽበ ፀገማት ጉድኣት ንምሕጋዝ 300,000 ሓሊፉ ኢንፋክት እቲ ዝተዋፅአ። ስለዚ እዚ ኤርትራዊ ምንቅስቃስ እዩ፣ ክድገፍ ዘለዎ እዩ። ማቴሪያሊ እቲ ሰብ ክሳብ ክንድኡ ክውፊ ከም ዝኽእል ኣርእዩ ኣሎ። ሕጂ ትብሎ ፀናሕካ ተስፋይ፣ ባዕላቶም እውን ይብሉ ኣለዉ። ንሕና እቶም ገሊኦም እቶም እቲ ፀገም ዘሎ ሕጂ who is the mouthpiece፣ ዝተፈላለዩ ከምዚ ክበሃል ፀንሐ እቲ ዘይምእኩል ምዃኑ ዝተፈላለየ ድምፅታት ክትሰምዕ ትኽእል ኢኻ። ሕጂ እዚ መስርሕ ስለ ዝኾነ ምስቲ ዕድመ ናቱ፣ ዕድመ ክብል ከለኹ ናይቶም ሰባት ዘይኮነስ ምስቲ ዕድመ ናይቲ ምንቅስቃስ ኣብ ግምት ኣእቲኻ መስርሕ እዩ። ገና ክንፀር ዘለዎ ብዙሕ ነገራት ኣሎ። ኣብዚ እዩ እቲ ሓገዝ ዘድሊ። እዚ ትብሎ ፀናሕካ ሰነዳት ኣብ ምድላው ንኣብነት ዓቢ ሓገዝ የድልዮ እቲ ምንቅስቃስ እዚ። ትምህርቲ ኣብ ምሃብ እውን ትምህርቲ ስቕ ኢልካ ቲዮሪ ዘይኮነ፣ ኣቀላልሳ ካብቲ ዝሓለፈ ተመክሮ ናይ ሰባት፣ መዓት ተመክሮ ዘለኩም ሰባት ኣለኹም። እዚታት ንሳቶም እውን ይብሉ ነይሮም። ዓንተ እውን ይደግማ ነይረ እቲያ ኣብቲ ናህና ሩም እዛ ዓንተ ወይ እንታይ ይብል ነይሩ? ሓደ ካብቶም ወርሒ ድዩ ገለ ተኣሲሩ ዝወፀ ኣብ እስራኤል፣ ንሕና እዚ ምንቅስቃስ እዚ ከም ቆፎ ክንከናኸኖ ኣለና። ከም ቆፎ ንህቢ ዝሓዘ ቆፎ ማለት እዩ፣ ከይብተን ማለት እዩ። ከምቲ ናይ ቅድሚ ሕጂ ዝተበተነ ከይብተን ማለት እዩ። ሕጂ ንሳቶም እውን ይስክፉ ኣለዉ። ክስከፉ ከለዉ እንታይ እዩ እዚ ሲ ኣብዚ ደረጃ እዚ በፂሑስ ከይባኽን ማለት እዩ። ስለዚ ናይ ኩሉ ሓላፍነት እዩ። እታ ትብላ ዘለኻ ንዓኣ ማለት ክሕይላ ኢለ እየ ዝዛረብ ዘለኹ፣ ኤምፋሳይዝ እየ ዝገብር ዘለኹ። ካልእ ኣይ ቲንክ እሳ እያ ነይራ። ያ ኣስተምህሮን ማዕዳን ትብል ነርካ። ያ ስለዚ እቲ ኣብቲ ሩምና እውን ተባሂልና ቁሩብ ኣልዒልናዮ ዝነበርና እቲ ምስይጣኑ እቲ ዘይናቱ ስም ምሃብ ቁሩብ ማለት ገደብ ክግበረሉ ከም ዘሎ ብምርድዳእ እዩ። ናብኡ ገፁ ከዓ ይመፅእ ኣሎ መስለኒ ሕጂ። ያ ኣብዚ የንብብ ኣለኹ 350,000 ዶላር ብኤሪሳት ሬይዝ ኮይኑ ኣሎ። ስለዚ ዓቢ ነገር እዩ እዚ። እሞ ኣብዚኣ ከ ደው ከብልና ሕጂ። ሕራይ ሕራይ። ሃብተ ገርጊስ፣ ኦኬ፣ ሰዓትና እንዳቀረበ ከይድ ኣሎ እንድዩ። ሰዓት 9 ክንውድእ ነይሩና፣ ግን ደንጉና ኢና ጀሚርና። እተን ዝደንጎናየን ኣብ ኣኣድ ክገብረን እየ። ስለዚ ሃብተ ገርጊስ ደሓር ገብረለኻ፣ ብድሕሪኡ እንተ ደኣ ሕቶ ወይ ርእይቶ ዝመፅእ እንተዘይሃልዩ ኣብ ለበዋታት ክንኣቱ ኢና፣ ኣብ ፊድባክ። እቲ ኣገባብ ዝተጠቐምናሉ ድዩ እቲ ትሕዝቶ ናይቲ ኣርእስቲ ከመይ ረኺብናዮ፣ ኣብኡ ቁሩብ ፊድባክ ክንገብር እሞ ንዝመፅእ ዘሎ ግዜ እውን ክሕግዘና ወይ ድሕሪ ሕጂ ክነልዕሎ ዘለና ምስኡ ተኣሳሲሩ ክነልዕሎ ዘለና ሕቶታት ክመፅእ ትኽእል እንተ ደኣ ኮይኑ። ሃብተ ገርጊስ ናባኻ። እታ ኣስተምህሮ ትብል ወሳኝ ደጊምዋ፣ ዶክተር እውን ሃይላይት ገይርዋ። ኣብኣ ከተረር እቲ ተቃውሞ ክቃወም ጥራሕ፣ እቲ ከምዚ ዘለዎ በዛ ተሳሪዕናዮ ዘለና ሕጂ ህግድፍ ዝድግፍን ዝቃወምን በዚ ዘለዎ ጥራሕ ከይዳኸም ከመይ ጌርካ ነቲ ደገፍ ህግድፍ ዘሎ ክስሎኽ ዘኽእሎ ዕድላት ንዓይ እምበኣር ከመይ ጌርካ ትሰልኮ፣ እቲ ህግድፍ ዘግብሮ ምኽንያታት ገሊኡ እምንቶን ጥቕምን እንታይ እንታይን እዚ ዘይላቐቕ ክኸውን ይኽእል። ግን እቲ መሲልዎ ሃገሩ ዝከላኸል፣ ደቡ ዝከላኸል እንታይ እንታይ እቲ ኩሉ ሓሶታቶም ዝሃነፆ እሞ ዘይፈልጦ ንዕኡ ናይ ምቅላሕ ናብኡ ሪች ኣውት ናብዚ ደገፍ ናይ ህግድፍ ዘሎ ዘድሊ መስለኒ። ምክንያቱ ሕማም እዩ እቲ ስርርዕ ነይሩ ዝበሃል ኣብ ህዝባዊ ግንባር እዚ ናይ ወፃእን እንታይን። ኣነ ንገለ ምክንያታት 77 ዓዲ ጥልያን ነይረ። እተን ስሩዓት ዝሓልፈኦ ዝነበራ ብለይቲ ምስ ጎይተተን ከበኣስወን ድሕሪ ሰዓት 3፣ ሰዓት 9 ናይ ምሸት ዘይድወል ክነሱ ካብኡ ንደሓር ይድውሉ። ስለዚ ከመይ ይቋፃፀርወን? ሕጅስ ብሃገራዊ ደረጃኻ ናይ ምትእትታው ዘይኮነስ ብፍርሕን ራዕድን ኣብ ጥቕምታተን ብምእታውን ክሳብ እውን ክልተ መኻይን ነይረን ኣብ ሮማ ዝዛወራ ዘፈራርሃ። ንዓና ከይተረፈ እውን እየን ነቶም ተጋደልቲ ዝነበረና እውን ዘፈራርሃ ማለት እዩ። ቡኛ ዲፈሮ ንኣሽቱ እዚ ናይ ፖሊስ ዝመስል በትሪ ዘለዎም፣ ካብቲ ዝዋፃእ ዝነብሩ ዝነበሩ ይመስለኒ እምበር ዝሰርሑ እውን ዝነበሩ ኣይመስለኒ። ሓደ ኣብነት እየ ዝገልፅ ዘለኹ። ካልእ ኣብነት ነቲ ሓሶት ከመይ ገይሩ እዩ ህይወት ሂቦሞ፣ ንሳሕል ምዕባለ ሳሕል ክትርኢ እንዳተባህለ፣ ኣነ ዝፈልጣ ሰብ ኣብ ፍራንክፈርት 86 እዩ መስለኒ ወይ 87 ወይ 86፣ ዝፈልጣ ስለ ዝኾነት ቅድሚትን ድሕሪትን እዚ ስከሌተር ንድይብ ነርና። ሕጂ በቲ ጥቓና ሓደ ኤርትራዊ ክግረም ሓድሽ ኮይኑ ክግረም ሪኣቶ ሰሚዓቶ ደንፂዎ። ምዕባለ ሳሕል ዘይረኣኻ እዚ ብእዝነይ ዝሰማዕኮ እየ ዝነግረኩም ዘሎ። ክሳብ ክንድኡ ዘይረኣይዎ ዝርእዩ ሓሰውቲ ካድራት እዮም እዚኣቶም። ናይ ሓፋሽ እያ ደፍንትሊ ግን ካድር እያ። ብከምዚ ተመልመለ ኣብቲ ሜዳ ዶ ምህጋር እንዳተባህለ ቅድሚ ዓይንና ሓድሽ ዝመፀ ሰዓቱ እንታይ ምግፋፍን እንታይ ነይሩ፣ ትርጉም ነይርዎ፣ ንዓይ ትርጉም ኣይነበሮን። ስለዚ እንታይ እዩ ብዙሕ ነዚ ክሳብ ሕጂ ህግድፍ ኮይኑ ኣሚኑ ከገልግል ዝገብር ዘሎ ብምቅዋም ጥራሕ ዘይኮነ ከመይ ጌርካ ብህይወቱ ብህይወት ህዝቡ ፈቐዶ ኩናት እንዳወሰድካ ህይወት ህዝቢ ይሃልቕ ምህላው ንኸተረድአን ብጌጋ ከም ተመልመላን ክትነግር፣ ብፍላይ ደቂ ኣንስትዮ ኣብዚ ዓቢ ተራ ዘለወን እየን። እቲ ትምህርቲ ካብዚ ስቕ ኢልካ ኣብዚ ዌብሳይታት እንታይ ኔትወርክታት ክመላለስ ዝውዕል ዘሎ ባይታ ጉጅለ ጉጅለ እንዳሰርዓኻ መፅናዕቲ ምክያድ፣ መፅናዕቲ ምክያድ ትምህርቲ ዝኸውን። ስለዚ ብዚ ዝተምህሮ ጥራሕ ክኸይድ ከም ዘይብሉ ኣገዳሲ ኮይኑ ስለተረኣየኒ እዚኣ ኣብቲ ዝተምህሮስ መገዲ ክግበሮ ከም ዘለዎ እዚኣ ሃይላይት ክገብር። የቐንየለይ። Thank you. Thank you ሃብተ። ገብረ። መርሓባ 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 ንብለኩም። ክሒሰኩም ዶ ርኢኹም ምሳኹም ውዒለ ብኣመ ስለዚ ነበርኩ እየ። ወል ሜይቢ ተፈለየ ድዩ ርእይቶ ዘለኒ ከምኡ ድዩ? ምናልባት ክኸውን ይኽእል እዩ። ብዝኾነ ኣብቲ ታሪኻዊ ጉዕዞ ከመይ እዩ ዝመስል፣ እንታይ ነይሩ ገለ ዝብል፣ ከምቲ ዶክተር ጨፈና ዝበሎ ማለት እዩ፣ ነዚ ስፐሲፊክ ዝኾነ ኣጀንዳ ንዕኡ ንምብሳል ስለ ዝኾነ ብፀቢቡ ፅቡቅ ገሪ ቅሪብዎ ማለት እዩ። ታሪክ መምሃሪ እዩ ዝኸውን። ኣብ ታሪክ ግን ኣይትነብርን ኢኻ ማለት እዩ። እንድሕር ኣብ ታሪክ ትነብር እንድሕር ኮንካ ንባዕሉ ሃሳያ እዩ ማለት እዩ። ሕጂ ካብኡ እንታይ ክንመሃር፣ ንመምሃሪ ክትጥቀመሉ ትኽእል ኢኻ። ከም ኣብነት ሕጂ ዝወሰዶ ማለት እዩ፣ ኣገዳሲ እዩ። ሕጂ ንድሕሪት ተመሊስካ ግን ማለት መካሰስ እንድሕር ጌርካዮ ኣይሕግዘካን እዩ። ካብ ምምሃር ሓሊፉ ነቲ ሕጂ ዘለኻዮ ነገር እውን ዕንቅፋት እዩ ዝኸውን ማለት እዩ። ስለዚ ሕጂ I think ኣነ ክሪኦ ከለኹ ሲ በዚ ኣብነት እዚ በዚ መልክዕ እዚ ክትሪኦ ከለኻ ምናልባት ማለት ከም መምሃሪ ከምዚ ሕጂ ክንዛረበሉ ዝውዓልና ካብኡ እንታይ ንምሃር ኢልካ ሪፍሌክት ክትገብር ትኽእል ኢኻ ማለት እዩ። ግን ንሱ ጥራሕ ኣይኮነን ማለት ምናልባት ኣብ መስርሕ ማለት ኦቨርሉክ ንገብሮ ነገር ክህሉ ይኽእል እዩ። ስለዚ ህዝባዊ ግንባር ብሓፈሽኡ ክትዛረብ ከለኻ እዚ መስርሕ እዚ ስለ ዝነበሮ ኣብ ከምዚ ኣብፂሕና ኢልካ እዚ ክተብል ትኽእል ኢኻ። ግን ከም ውድብ ከም ምንቅስቃስ እንድሕር ደኣ ክትሪኦ ኮንካ ከዓ መን እዩ ምባል ኣገዳሲ እዩ። ስለዚ ከም ኤርትራዊ ምንቅስቃስ ከም ኤርትራዊ ሓይሊ ዝገበሮ ከዓ ብዙሕ ከም ዘሎ ኣይንረስዕ ማለት እዩ። ስለዚ ሕጂ እንታይ እየ ክብል ዝደሊ ዘለኹ፣ ታሪክ ክትመዝን እንድሕር ደኣ ኮንካ መምዘኒ ክትገብረሉ ኣለካ። ስለዚ መምዘኒ ጌርካ ኢኻ ሕጂ እቲ ፅቡቁ ሕማቁ ድሓር ኣብ በቦትኡ ከዓ ከተቐምጦ ትኽእል ማለት እዩ። ስለዚ ሕጂ ኩሉ ግዜ ብዛዕባ ታሪክ ክንዛረብ ከለና እዚ ኣብ ግምት ክንእቱ ሕጂ ሰብ ክሓተካ ይኽእል እዩ ማለት እዩ። ኦኬ፣ እቲ ሓደ ከ እንታይ ይገብር ነይሩ፣ እንታይ ይገብር ኣሎ፣ መዕቀኒ እኳ ኣሎ እኮ ማለት እዩ። ምናልባት ኣነሲ ጀብሃ እንዲ ድሕረ ባይታይ ናተይ ሕጂ ኣነ ከ እንታይ ገይረ? እቲ ኣነ ማለት ታሪኸይ ዝብሎ ወይ ከዓ ድሕረ ባይታይ ዝብሎስ እንታይ ገይሩ? ንሕና ንህዝቢ እሞ ንግደፎ፣ ንባዕላና ነንሕደና ከማን ክንጥርነፍ ኣይከኣልን። ሕጂ መመኽነይታ የብላን፣ እዚኣ ከዓ ድኽመት እያ። ፒርሊ ካልእ ዘይብላ ማለት እያ። ስለዚ ካብቲ ታሪክ ንመሃሮ እንድሕር ኣሎ ኮይኑ እውን ንሱ እዩ ማለት እዩ። ስለዚ ሕጂ እቲ ከም ኤርትራዊ ክንዛረብ እንድሕር ኮይና እቲ ናሬሽን ሃገራዊ ትረኻ ኩሉ ግዜ ዶክተር ጨፈና ዝብሎ ማለት እዩ። ምክንያቱ ኣብ ኣእምሮ ሰብ እዩ ዝፍጠር። ስለዚ ሕጂ ኩሉ ግዜ ኤምፋሳይዝ ክንገብሮ ዝግብኣና እውን ከም ዘሎ ክርሳዕ የብሉን። ስለዚ እዚ ጉዕዞ እዚ ዋላ እዚ እኳ ፀገም ተምፀ ግን ሃገር ኣብ ምምፃእ ከዓ ናቱ ተራ ከም ዝነበሮ እውን ክርሳዕ የብሉን ማለት እዩ። ስለዚ ሬላቲቭ ኩሉ ማለት እየ። ስለዚ ሕጂ ብኡ ነቲ ታሪክ ምንፅባቕ ፅቡቅ እዩ። ዶክተር ጨፈና ሓንቲ ኣርቲክል ሼር ገይረ ነረ፣ ምናልባት ምስ ዝበልካዮ ሎሚ ምስኣ ትኸይድ እያ፣ ግረብ ብሓኽላ ትብል እንድያ፣ ግን ነቲ ታሪክ ዋላ ተኣሽሙ ዘልዓልካዮ ንዑ እውን ተብልያ፣ እታ ክንገብር ከም ዘለና እውን ትዛረብ ተኣሽሙ እያ። ካልኦት እውን እንድሕር ዳ ኢንተረስትድ ኮንኩም ተንብባ ትኽእሉ ኢኹም ማለት እዩ። ግን ሕጂ ክዛረቦ ደልየ ዘለኹ እዚ ባይ ዘ ወይ እዩ። ኤኒወይ እንድሕር ደኣ ተኣሽሙ ኮይኑ ረስዕዎ፣ ሕጂ ከም ዘይተዛረብኩ ሕሰቡ ማለት እዩ። እዚ ሕጂ ክብሎ ዝፀናሕኩ። ኖ ኖ ኖ ኖ፣ ተዛሪብካ ኢኻ፣ ሰዓታት ትፈቅድ ኣለኹ ኣነ። ሕራይ ሕራይ። ግን እንታይ ገበር ንዝብል ሕቶ ኣብቲ ናህና ማለት ሩም እውን ተዛሪበ ነይረ ማለት እዩ። እታ ዋላ ተስፋይ እውን ክብላ ዝፀንሐ ማለት እዩ። ሕጂ ብክልቲኡ ሸነኽ እየ ዝርኢ ኣነ። ሓደ እቲ ብሪጌድ ንሓመዱ ከም ምንቅስቃስ መቐፀልታ ናይ ዝፀንሐ ምዃኑ ምርዳእ ኣገዳሲ ኮይኑ ይስምዓኒ። ስለዚ ካብ ዝሓለፉ ተመሳሰልቲ ዝኾኑ ምንቅስቃሳት ክመሃር ኣለዎ። ከምቲ ዓንተቦ ተስፋይ እውን ዝብሎ ዝነበረ ናይ መናእሰይ ምንቅስቃሳት ነይሩ፣ ናይ ሲቪክ ኦርጋናይዜሽንስ ነይሩ፣ ዋላ ይኣክል። ስለዚ ካብዚ ተመክሮ እዚ ተማሂሩ ናቶም ጌጋ ክደግም የብሉን ማለት እዩ። ስለዚ ሕጂ እታ ሓንቲ ጌጋ ኮይና ትረኣየኒ ማለት እዩ። ዝሓለፈ ብዙሕ ግዜ እቲ ምንቅስቃስ ክለዓል ከሎ ሓደ ጥርናፌ ክትፈጥር ትፍትን እሞ ኣብ ውሽጡ ከዓኒ ማለት ምፍልላይ ዘለዎ ብዝተፈላለየ መልክዕ ክጓነፅ ዝፀንሐ፣ ሕጂ ነዚ ክትጥርንፍ ትፍትን እሞ ድሓር እቲ ምፍልላይ እንዳገፍሐ እንዳገፍሐ ከይዱ ፋሕ ይብል እዩ ማለት እዩ። ስለዚ ሕጂ ንሰርቫይቫል ነዚ ምንቅስቃስ እዚ ቁም ነገር ክሰርሕ እንድሕር ደኣ ኮይኑ ውዳቢኡ ኣህግራዊ ኮይኑ ማለት ብዓለም ደረጃ ግን ከዓኒ መሪሕነቱ ማለት ዲቨርሲፋይድ ዝኾነ ኣብ ዝተፈላለየ መልክዕ፣ ስለዚ ብሃገር ደረጃ ድዩ ብከባቢ ደረጃ ድዩ እቲ መሪሕነታቱ ብከምኡ ኢንዲፐንደንት ኮይኑ ሶቨርን ማለት እየ። ስለዚ ሶርስ ኦፍ ፓወር እታ ከተማ ወይ ከዓ እታ ሃገር ኮይና ግን ብዓለም ደረጃ ከዓ ብኔትወርክ ክራኸብ እምበር ሓደ ውድብ ናይ ብሪጌድ ንሓመዱ ሓደ ውድብ ተባሂሉ ክጥርነፍ ኣድማዕ ኣይኮነን ዝብል እምነት ኣለኒ። ስለዚ ሕጂ ብኔትወርክ ጥራይ ክራኸብ ኣለዎ ዝብል እምነት ኣለኒ ማለት እዩ። ስለዚ ከም ምኽሪ ዝህቦ እዩ እዚ። ካልኣይ ከዓኒ ናባና እየ ዝመልሶ፣ ናብቶም ካልኦት ብሪጌድ ንሓመዱ ከም ናይ ንሶም እውን ባዕሎም ኢሎም እዮም ንሕና ናይ ህዝቢ ሰራዊት ኢና ኢሎም እዮም። ስለዚ ከም ናይ ህዝቢ ሰራዊት ኣካል ኮይና ክንቀሳቀስ ከለና ከዓ ምኽርና ይኹን ዋላ ካልእ ብናፃ ክንህብ ደኣ እምበር ነቲ ምንቅስቃስ ክንምንኖ ክንፍትን የብልናን። ከምቲ ተስፋይ ዝብሎ ዝነበረ ማለት እዩ። ይረአዩ ከምኡ ማለት እዩ። እዚኣ ክትሰርሕ በቃ ትንቀሳቀስ ኣላ፣ ድሓር በቃ ሃጃክ ምግባር፣ ድሓር ዘይመልክዓ ተትሕዛ ድሓር ትብርዕን ማለት እዩ። ስለዚ ሕጂ ካብዚ ከምዚ ዓይነት ማለት ክንቁጠብ ኣለና ንሕና። ብርጌድ ንሓመዱ ናይ ህዝቢ እዩ። ስለዚ ከም ናይ ህዝቢ ምንቅስቃስ ከዓኒ ናይ ህዝቢ ኮይኑ ክቅፅል ኣለዎ። እቶም ውድብ ዘለና ናህና ክንገብሮ የብልናን፣ እቶም ማሕበር ዘለና ናህና ክንገብሮም ክንፍትን የብልናን ማለት እዩ። ስለዚ ምኽርና ይኹን ዋላ ዓቕምና ኣብኡ ብናፃ ክነዋፍር ደኣ እምበር ወነንቲ ኮይና ክንቀርብ የብልናን። ከምኡ ዓይነት ወስታታት ክግራሕ ኣለዎ ባህላይ እየ ማለት እዩ። ብሓፈሽኡ ከዓኒ ከምቲ ዝበልናዮ ነቲ ባይታ መሕቆፉ ክኸውን ዝኽእል ከም እቲ ርእስቲ እውን ዶክተር ጨፈና ተዛረበሉ፣ ኣብ ደገ ዝግበር ምሕደራ ተቃወምቲ ዋላ ደኣ ንኹን እምበሪ ንሱ እውን እንዳሰፍሐ እንዳሰፍሐ ክኸይድ እንድሕር ደኣ ኮይኑ መሰረታውያን ዝኾኑ ነገራት ክገብሮ ዝግብኦ ኣሎ ማለት እዩ። እንታይ ማለት እዩ? ኣብ ከባቢ ከተማታት ናይ ተቃውሞ ናይ ማሕበረኮም ከምኡ ናይ ምቋም እሞ እቲ ኤርትራዊ ከዓ ክሕቀፈሉ ዝኽእል ባይታ ምፍጣር ዝብል ኣብቲ ኣርቲክል ዝሰደድኩልኩም እውን ኣሎ ማለት እዩ። እንታይ ክንገብር ከም ዘለና ከምኡ ዝብል ርእይቶ ኣለኒ ማለት እዩ። ስለዚ ነብሲ ወከፍና ታራ ኣለና። እቲ ጥርናፌ ዋላ እቲ ቃልሲ ክሕይል እንድሕር ኮይኑ ካብ ነብሲ ወከፍ ሰብ ስለ ዝብገስ ነብስና ክንሓትት ኣለና። እንታይ ኢና ክንገብር ፀኒሕና፣ እንታይ ንገብር ኣለና? ስለዚ ንቅድሚት ከዓኒ ንክንስጉም እንተኮይንና እንታይ ክንገብር ኣለና ኢልና ካብ ነብስና እንድሕር ተበጊስና ንነብስና እንድሕር ሓቲና፣ ኣነ ምስ መብራት ስለምንታይ ዘይቃለስ ዘለኹ? እንድሕር ሓቢርና ንቃለስ ዘየለና እንታይ እዩ ኢለ ንነብሰይ ክሓታ ኣለኒ። ስለዚ ክዕረ እንድሕር ኮይነ፣ ክስተኻኸል እንድሕር ደኣ ኮይነ፣ ብሓሳብ ድዩ ብርእይቶ ድዩ ብባህሪ ድዩ እንድሕር ደኣ ኮይነ፣ ኣነ ንዓይ ማለት ኣነ ክዕረ እንድሕር ኮይነ ኣነ ዝዕረ፣ ኣነ ዝዕርያ ንነብሰይ። ንመብራት ክዕርያ ኣይኽእልን እየ። መብራት ንምንታይ ከም ዘይትሓስብ ክብላ ኣይኽእልን እየ። መብራት እውን ንነብሳ ማለት እዩ። ስለዚ ኩላህና ትሕቶ ናብ ነብስና ንምለሶ እሞኒ ከመይ ጌርና ኢና ሓቢርና ክንቃለስ ንኽእል ዝብል ናይ ሓባር ቃልሲ ወይ ከዓ ባይታ ንፈጥረሉ እቲ መድረኽ ማለት ክመርሓና ክእል እዩ በሃላ እየ። ስለዚስ ካባና ንጀምር እየ ዝብል ማለት እዩ። ዝኾነ ነገር እውን ክንወቅስ እንድሕር ኮይንና ዋላ ታሪክ ክንፍትሽ እንድሕር ኮይንና ካብ ነብስና ንጀምር። If I were ክንብል ቦታና ኣብቲ ንወቅሶ ዘለና ሰብ ወይ ከዓ ምንቅስቃስ ኣብኡ ነቐምጣ እሞ እንታይ ክንገብር ኢና? ሓደ መወዳእታ እያ እዚኣ፣ መብራት ኣይትሓዘለይ። ቃልስና እውን ኮምፓራቲቭ ኣናሊሲስ ክንገብር ኣለና ማለት ሲ ተመሳሳሊ ዝኾኑ ቃልስታት ማለት ብሰውራ ዝሓለፉ ሃገራት ካልእ እውን ንርኢ። ኣነ ከም ዝርዳእኒ ማለት እቲ ሊትሬቸር እንታይ እዩ ዝሕብር፣ ብሕልፊ ካብ ገጠር ዝተበገሰ ሰውራታት ከም ዝናህና ዲሞክራሲ ምፅእ ይፈልጥን ሬር ዝኾነ እንተዘይኮይነ ከምኡ የለን። ስለዚ ሕጂ ኣብ ኤርትራ ዲሞክራሲ ዘይምህላው ምናልባት ንኤርትራ ፍልይ ክብል ይኽእል እዩ ማለት እዩ። ብዙሕ ግዜ ዲሞክራሲ ብኤርትራ ስለዘየለ ካልእ ስለዘየለ በቃ ምቅላስ ትርጉም ኣይነበሮን፣ ሃገር ምህላው ትርጉም የብሉን ናብ ዝብል እዚ ናይ ተስፋ ምቁራፅ ባህሪ ይረአ እዩ ማለት እዩ። ስለዚ ኣባና እውን ጥራሕ ከምዘይኮነ ሬሌቲቭሊ ምርኣይ ኣገዳሲ ኮይኑ ይስምዓኒ እሞ እቲ ማለት እቲ ክውንነት እውን ምውሓጥ ከድሊ እዩ ሓደ ሓደ ግዜ። ስለዚ ዝተረኣየ ኣብ ኤርትራ ማለት ኣብ ካልእ እውን ዝረአ ስለዝኾነ ድሕሪ ሕጂ መፍትሒ ክንረኽበሉ ክነናድየሉ ኣለና እምበር ተስፋ ከቁርፀና ይግብኦን እዩ። ዘይግበር ነገር ዝተገብረ ዓይነት ኮይኑ ተስፋ ይቆርፅ ብዙሕ ሰብ እሞ ካብዚ ተስፋ ምቁራፅ እዚ ናፃ ክንከውን መታን ከምኡ ኢልና ሪፍሌክት ተገበርና ናይ ካልኦት ሰውራታት ታሪክ እንተፅናዕና እውን ፅቡቅ እዩ ባህላ እየ እሞ የቐኒየለይ። ናይ ነዊሕ ግዜ ስለ ዘይመፃኹ እየ ርኢኺ ሕጂ ኢኺ ከምኡ ገርኪ ሂብክኒ የቐነለይ ከዓኒ። ገንዘብካ። ኦኬ። መብራትና መብራት እንደ ኢደ ሓፍ ምባል ኣብያትንሲ ደሓን ስርዐኒ ምስቶም ኢዶም ዊጥ ኣቢሎም ዘለዉ። እሞ ደሓን ንዓኻ ደኣ ቅድሚ ኩሉ ተዛረብ። ንስኻ ደይ ተዛረብካ ደኣ መን ክዛረብ? እወ ግን ካይቅዮም ነዞም ድሕረይ ዘለዉ። ናይ ቅዮምን እዮም ደሓን። ፀገም የለን ጆን፣ ንዓኻ ንዓኻ። ቴንክ ዩ፣ ክብረት ይሃበለይ። ብቐዳምነት ዶክተር ጨፈና ከም ኩሉ ግዜ ቴንክ ዩ፣ ካይተሓለልካ ተቕርቦ ኣስተምህሮ ኣዝዩ ንክንመራመር ዝድርኸና ኣርእስታትን ሕቶን ሒዝካ ኢኻ ትመፅእ። ስለዚ ቴንክ ዩ። ኣነ እንታይ ክብል ደልየሲ ዘይሩ ዘይሩ ቅድሚ ሕጂ ከምዚ ነይሩ፣ እሱ ስለ ዝኾነ ከዓኒ እቲ ብፍላይ ኣብ ዲያስፖራ ስግረ ሃገራዊ ክበሃል ከሎሲ ብካልእ ኣዘራርባ ሕጂ ሕፂርና እንተሪእናዮ ኣብ ዲያስፖራ ማለት እዩ። እቲ ስርዓት ማለት ኣብቲ ናይ ሽዑ ግዜ ህዝባዊ ግንባር ሕጂ ከዓ ህግደፍ ተቋፃፂርና ኣሎ ማለት እዩ። ንዝኾነ ይኹን ውዳቤታት ዝነበረ ኣፍሪሱ ከምቲ በዓል ተስፋይ ዝጠቐስዎ በቲ ንሱ ዝቆፃፀሮ መንገዲ ሓደስቲ ውዳቤታት ፈጢሩ ሕጂ ከዓኒ ክሳብ ራብዓይ ግንባር ዝበሃል ሽም ኣጠሚቑ እዚ ንሪኦ ዘለና ኩነታት እዩ ማለት እዩ። ሕጂ ንሕና ከም ኩላና ኤርትራውያን ብሓፈሻ እዚ ኩሉ ዝኸፈልናዮ መስዋእቲ ንናፅነትናን ሓርነትናን እዩ ነይሩ ማለት እዩ። ህዝባዊ ግንባር ይኹን ተጋድሎ ሓርነት እቲ ሃገራዊ ዲሞክራሲያዊ ፕሮግራም ከምኡ እዩ ዝብል። እሱ ከዓ እንታይ ማለት እዩ? መግዛእቲ ኣሊኻ ሓደ ህዝባዊ ዲሞክራሲያዊ መንግስቲ ኣብ ኤርትራ ምምስራት እዩ ዝብል ድሕሪ ናፅነት። ሕጂ እቲ ናፅነት ኣምፂና እቲ ሓርነት ናይ ህዝብና ግን ከነረጋግፅ ኣይከኣልናን። ኣብዚ ሕጂ ኣነ እንታይ ርእይቶ ክህብ ዝደሊ ዘለኹ ብፍላይ ኣብዚ ዘለናዮ እዋን ለውጢ ካብ ውሽጢ እዩ ዝመፅእ። ኣብ ደገ ዘሎ ምንቅስቃስ ሓጋዚ ተራ እዩ ዝህልዎ እምበር ብዙሕ ውፅኢት ዘምፅእ ኣይኮነን ዝብል ኣበሃህላታት ኣሎ ማለት እዩ። ካብኡ ሓሊፉ እውን ዋላ ሓንቲ ዝገብሮ የብሉን ናይ ደገ ምንቅስቃስ ለውጢ ክመፅእ እንተኮይኑ ብውሽጢ ጥራይ እዩ ዝብል እዩ። ኣነ ሕጂ ነዚ ካብ ውሽጥን ካብ ደገን ዝብል ኣበሃህላታት ቁሩብ ሓሳባት ክህብ ደልየ ኣለኹ። ኣብ ታሪክ ሓደ ሕብረተሰብ ወይ ከዓ ንሕብረተሰብ ከም ሓደ ኣካል እንተ ደኣ ወሲድናዮ እሞ ከዓ ብፍላይ ሕብረተሰብ ናይ ኤርትራ ካብ ሓደ ርብዒ ክሳብ ሓደ ሲሶ ናይ ህዝብና ንኣስታት 67 ዓመት ንኣስታት 60 ዓመት ኣብ ስደት ዝርከብ ሕብረተሰብ ንሕና ከማን ድሮ ልዕሊ 20 ዓመት ኣብ ስደት ኣለና ማለት እዩ። እዚ ሕብረተሰብ እዚ ኣብ ደገ ይኹን ኣብ ውሽጢ ከም ሓደ ኣካል ናይ ሓደ ሕብረተሰብ እዩ። ዝኾነ ይኹን ኣብ ውሽጡ ዝግበር ምንቅስቃሳት ንናቱ ናይ ሓባር ድልየት ናፅነት ሓርነት ንምምፃእ ዝግበር ቃልሲ ውሽጣዊ ቃልሲ እዩ። እቲ ካብ ደገ ዝበሃል እንተ ደኣ ኮይኑ ምናልባት ምስ ከባቢና ዘለዉ ስርዓታት ወይ ከዓኒ ሃገራውን ዞባውን ውድባት ተኣሳሲርካ ከም ሕብረተሰብ ኣብ ሃገርና ለውጢ ንምምፃእ ፅባሕ ንግሆ እውን ኣብ ክንዲ ምዚ ዘሎ ዲክታተራዊ ወይ ከዓኒ ኣፅናቲ ስርዓት ተኣሳሲሮም ረብሓታቶም ከረጋግፁ ዝፍትኑ ምስ ሓንቲ ዲሞክራሲያዊት ናይ ህዝባ ቅሳነት እተረጋግፅ ኣብ እንካን ሃባን ምስ ሃገራዊ ሕብረተሰብ ኣሚና ብመትከል ናይ ኩሉ ረብሓታት ንምርግጋፅ ትሰርሕ ሕብረተሰብ ክርዕሙ እንገብሮ ቃልሲ እዚ ምናልባት ከም ሓደ ግዳማዊ ወይ ከዓኒ ብደገ ዝግበር ቃልሲ ክንብሎ ንኽእል ኢና ማለት እዩ። እንተ እቲ ኣብ ውሽጥና ንገብሮ ግን ኩሉ ውሽጣዊ እዩ ማለት እዩ። ነቲ ኣብ ውሽጢ ዘሎ ይፀሉ እዩ። ስለዚ ኣነ እዚ ለውጢ ካብ ውሽጢ እምበር ብደገ ተቃሊስካ ዝመፅእ የለን ዝብል ኣባህላታት ብመሰረቱ ክንቃወሞ እዩ ዝግባአና። ዘይሩ ዘይሩ እውን ካልእ ዕላማታት ዘለዎም ክኸውን ይኽእል እዩ። እቲ ስርዓት እውን ኮነ ኢሉ ዝዝርግሖ ሜላ እውን ክኸውን ይኽእል እዩ። ነቲ ኣብ ደገ ዝካየድ ቃልሲ ንዕኡ ንምድኻም ዋጋ ዘይብሉ ከም ዝኾነ ንምምሳል ከምኡ ዓይነት ርድኢት ኣብ ደገ ንዘሎ ኤርትራዊ ንምስኳዕ ክኸውን ይኽእል እዩ ማለት እዩ። ስለዚ ኣነ እዚ ናይ ብሓቂ ክንብድሆ ኣለና። ኣብ ደገ ዝካየድ ቃልሲ ከዓኒ ከምቲ ዶክተር ጨፈና እውን ኣብ ትምህርቱ ዝገለፆ ዋላ ኩላህና እውን ንኣምነሉ ማለት እዩ። ኣብ ደገ ዝነበረ ኤርትራዊ ኣብ እዋን ብረታዊ ቃልሲ ንሰውራ ኤርትራ ዘበርከቶ ኣበርክቶ ኣዝዩ ዓብዪ እዩ ነይሩ ማለት እዩ። ኢንፋክት ወሳኒ ነይሩ እውን ክበሃል ይከኣል እዩ። ብዘይክኡሲ እቲ ሰውራ ናብ ሓቂ ክንቀሳቀስ እውን ኣይክእልን እዩ ምኾነ ነይሩ። ስለዚ ሕጂ እውን ኣብ መወዳእታ እቲ ለውጢ እቲ ውሽጢ ዓዲ ዘሎ እዩ ዘምፅኦ፣ ግን ምስቲ ኣብ ውሽጥን ኣብ ደገን ዘሎ ተኣሳሲሩ እዩ ዘምፅኦ ማለት እዩ። እዚ ናይ ብሓቂ ክርዳኣና ክኽእል ኣለዎ። ኩሉ ኣካይዳና እውን እቲ እንህቦ መግለፂታት፣ እቲ እንገብሮ ውዳቤታት ነቲ ኣብ ውሽጢ ዘሎ ህዝብና ንዕኡ ዘባራትዕ ሞራል ዝህብ ክኸውን ይግብኦ ማለት እዩ። ስለዚ ኣብዚ እውን ንሓድሕድና ምወቃስ ኣብ ነጥፎ ግዜ ናይ ብሓቂ ንሓድነትና ሓቢርካ ናይ ምስራሕን እንገብሮ ቃልሲ ንዕኡ ዝሕግዝ ተራ ወይ ከዓ ገለፃታት ከነተኩር ከነምፅእ ከለና ከዓ ዝሓሸ ኮይኑ ይስምዓኒ ይብል ማለት እዩ። ስለዚ እንታይ ክንገብር ኣለና? ከመይ ጌርና ኢና ነዚ ክንቅይሮ ንኽእል? ዘይሩ ዘይሩ ሓደ ነፃ ዝኾነ ሓያል ውደባ ክህሉ ኣለዎ። ዋላ ኣብ ሕጂ ፖለቲካዊ ውድባት ኣለዋና እንድየን፣ ግን እቲ ህዝቢ ናይ ብሓቂ ሓያል ድምፂ ክህልዎ ክኽእል ኣለዎ። ዋላ ነተን ውድባትና እውን ክገርሐን ዝኽእል ዓቕሚ ክህልዎ ኣለዎ። እዚ እንተ ደኣ ኮይኑ ክኸውን እንተ ደኣ ኮይኑ እቲ ኣዌርነስ ወይ ከዓ ደረጃ ንቕሓት ናይቲ ህዝብና ኣብ ደገን ኣብ ውሽጥን ዘሎ ክሕይል ክኽእል ኣለዎ ማለት እዩ። ዋላ ውዳቤ እውን ክሕይል ኣለዎ። ከምቲ ዶክተር ክገልፆ ዝፀንሐ ብይኣክል ጀሚሩ እውን ብከተማ ደረጃ ከም ህዝቢ ተጠርኒፍናሲ ሓደ ናይ ዜጋ ድምፂ ሓያል ድምፂ ክህልወና ኣለዎ እንብሎ ዝነበርናን ዘለናን እዚ ኣብኡ ክንሰርሕ ክንክእል ኣለና ባህላ እየ ማለት እዩ። ምክንያቱ ንዝተወደብናን ዘይተወደብናን ንኩላህና ዝጠምር ስለ ዝኾነ ኣብዚ ክንዓስል ክንክእል ኣለና። እቲ ናይ ብርጌድ ንሓመዱ እውን ኣካል ናይዚ ንብሎ ዘለና ህዝቢ ስለ ዝኾነ ኣብቲ ከተማ እውን ስለ ዝነብር ንሱ እውን ኣካል እዩ ማለት እዩ። እቲ ናይ ብርጌድ ንሓመዱ ምንቅስቃስ እውን ናህና ኣካል ስለ ዝኾነ ንሕና ከዓ ኣብ ውሽጡ ኣለና ማለት እዩ። ኣብቲ ኩሉ ንገብሮ ብሓሳብ ድዩ ብምኽሪ ድዩ ዋላ ብግብራዊ እቲ ተሳታፍነት እውን ኣብ ኩሉ ንሕና ክንህሉ ኣለና። እቲ ኩሉ ህግደፍ ዝጥቀመሉ ድማ ናይ ብሓቂ ንኣግላሊ ዝኾነ ኣገባብ ከምቲ ናቱ ዘይኮነ ንኩሉ ህዝቢ ኤርትራ ብዝሓቁፍ እንኮላይ ነቶም ህግደፍ ኢና ዝብሉ ሓደ ሓያል ዝኾነ ንኤርትራዊ ሕብረተሰብ ክብርታት ዝሓለወ ማሕበረ ኮማት እውን ክንምስርት ከነቕውም ክንክእል ኣለና። ከምዚ እንተ ደኣ ኮይኑ ከምቲ ዝበሎ ማለት ተኣዛዛይ ምእዙዝ ዝኾነ ዜጋ ዘይኮነ እንታይ ደኣኒ ንመሰሉ ንምርግጋፅ ርእሱ ኣቕኒዑ ዝሓትት ሓደ ሕብረተሰብ ንፈጥር ኣለና ማለት እዩ። እሞ ናብዚ ገፅና ክንሰርሕ ኩላህና ኣበርክቶ ንግበር ባህላ እየ። Thank you. Thank you ዮሃንስ። ኢድኩም ሓፍ ደበልኩም ኣለኹ ግን 11 ደቂቕ ጥራይ ተሪፈናና ስለ ዘለዋ I'm sorry ንመርሃዊ ክህቦ እየ። ካብኡ 9:30 ክንዓቱ ስለ ዝኾንና መዕፀዊ ክንገብር ኢና። ብድሕሪኡ ምስ ተወደአ ኣኼባ ገለ ተሪፍኩም ከተዕልሉ ደልዩ ተለኹም that would be free፣ ግን ካብ 9:30 ንላዕሊ ኣይክንከይድን ኢና። ስለዚ መርሃዊ ንስኻ ኣለኻ ኣሕፅር ኣቢልካ እንታይ ክትብላ ትደሊ ወይ ሕቶ ተኮይኑ ኣቕርበልና። ሰላም ሰላም፣ መርሃዊ ተስፋ ይበሃል ካብ ጀርመን። ኣብዚ ብሉፅ ትምህርቲ ዝርከቦ ሰሚናር ሎሚ ንካልኣይ ግዜ ዝዛረብ ዘሎ ዝኣቱ ዘለኹ። ምናልባት ኣነ ብዙሕ ዝዛረቦ ኣለኒ ዘይኮነስ ኩሉ ትብልዎ ኣለኹም። እንታይ ደኣ ነብሰይ ከላሊ ተሳቲፍካ ጥራሕ ምኻድሲ ዘይኮነስ ከላሊ ኣብኡ ከለኹ ከዓ እቲ ለበዋታት እውን ከምዚ ክበሃል ፀንሐ እውን ውስኽ ከብል ናይ ሓድሽ ከምፅእ ዘይኮነስ ትብልዎ ዝነበርኩም ንምድጋም ቁርብ ኢለ እየ ዝቐርብ ዘለኹ ማለት እዩ። ምስቲ ግዜ ግን ኣይንውሕን ደሓን። ዝያዳ 2014 እንድየ ወፅየ። ቅድሚ ምውፃእ ብዙሕ ፀገማት ናይ ማእሰርትን ገልታትን ብዙሕ እንታይ ሽሙ ሕሊፈ እየ መፅየ። ኣብዚ ውድባት እውን ከም ናይ ስምረት ናይ ምድንጋፅ ነይሩኒ። ድሕሪኡ ናይ ሰለጠን ከምዚ ክበሃል ፀንሐስ እቲ ዝነበረ ውድባት ስቕ ኢሉ ናብ ብዝጠቅም ዘይጠቅምን ናብ ምፍራስ እንታይ ሽምታትን የብል ስለ ዝነበረ ቅድሚ ምውፃእ እውን እቲ ኣብ ውሽጢ ኮንካስ ምሻ ኣሎ ኣብ ተጎዳጉዲ ተኣሲርካ ተቢልካ ተጨኒቕካ ዝነበርካ ብኸመይ ይወፅእ፣ ብኸመይ ሰላም ይርከብ ይኸውን፣ ብኸመይ ስደትን ገልታዕታዕን ተሪፉ ዝኩሉ ሰብስ ካብዚ ኩሉ ፀበባታት ይወፅእ ይኸውን ዝብል ኣብ ውሽጢ ኣብቲ እንታይ ሽሙ ኣብቲ ኣብ ውሽጢ ዓዲ ከይወፃኹ ከለኹ ዝሓልሞን ዝትምነዮን ዝነበርኩ እዩ። እንተኾነ ግን ውድባት ካብ ሓደ ናብ ሓደ መልሰን ጫጫሓ መሊሱ እንታይ ሽሙ ክኸውን ብጣዕሚ ተስፋ ዘቑርፅ ነይሩ። ኣምላኽ መስገን ሕጂ ዝካየዱ ናይ ብርጌድ ንሓመዱ ማለት ኣባል ይኣክል እየ፣ ኣባል ብርጌድ ንሓመዱ እየ እውን ማለት እዩ። ሕጂ ካብ ንጥፋት ናይ ብርጌድ ንሓመዱ እውን እየ። ዝያዳ እንታይ ክብል ኢለ እቲ ኣካይድኡ ሲ ብጣዕሚ ንኩለን ውድባት ነዘን ነናሓድሕደን እንታይ ሽሙ ዝገብራ ዝነበራ ሲ ኣብ ሓደ ኣምፂእወን ኣሎ እሞ ስለዚ እንታይ እዩ ብጣዕሚ ደስ ዝብል እዩ። ኣብ ፅቡቅ ኩነታት ከም ዘለና ዘርኢ እዩ። ከም ለበዋ እዚ ክትብልዎ ዝፀናሕኩም ናተይ ናተይ ኢልካ ንምውናን ክሕሰብ ዘይብሉ እዩ። ፅቡቅ ኣለኹም ከም ትብልዎ ዘለኹም እዩ። እሱ እቲ ድሌቱ ናይቲ ብርጌድ ንሓመዱ። እንታይ ደኣ ኣሎ ዘድሊ እንተ ደኣ ኢልና ግን እዚ ናይ ሕጋዊ መዳይ ኣብቲ ናይ እንታይ ሽሙ ከይበፅሐ ከሎ ኣብ ሕጋዊ መዳይ ከመይ ገይሩ የብል፣ ናይ ገንዘብ ነገር ከምዚ ክበሃል ፀንሐ ንእስራኤል ብርጌድ ንሓመዱ ክንድዚ 351,000 ክዋፃእ ከሎ እዚ ብጣዕሚ እንታይ ሽሙ የርእየካ ማለት እየ። እቲ ኩሉ ዓሲልዎ ከም ዘሎ የርኢ ማለት እየ። ስለዚ ናይ ብሓቂ ደስ ዝብል እዩ። ብካልእ እውን መገድታት ዝወፅእ ብዙሕ እዩ። ስለዚ ደስ ዝብል እዩ። ናይ ብሓቂ ኣብ ፅቡቅ ኩነታት ከም ዘለና ዘርኢ እዩ። እንታይ ደኣ ከምዚ ዝበሃል ዘሎ ናይ ገንዘብ ይኹን ናይ ሕጋዊ ነገር ከም ትብሎ ፅናሕኩ፣ ከምኡ እውን ምክርታትን ለበዋታትን ዘድልዮ፣ ምድጋፋትን ዘድልዮ ከይበቐቕና ክንሳተፈሉ ዘለና እዩ ከም ለበዋ ከቕርብ ደሊ። ከም ኣገዳስን መወዳእታን ከዓ እዚ ናይ ትምህርታውን ማለት ፖለቲካዊ ንቕሓቱ ሓፍ ንኸብል እቲ መንእሰይ፣ ከምኡ እውን ኣብ መሪሕነት፣ ንመሪሕነት ብቑዕ ዝኾነ መሪሕነት ንኸፍሪ ኣብዚ እውን ከምኡ ጌርና እንድሕሪ ከይበቐቕኩም ቃልስኹም ሓገዝኩምን ጌርኩም ሲ ናይ ብሓቂ መወዳእታ ክበፅሕ እዩ። እዚ ኣብ ገምገም ፀድፊ ዘሎ ፀላኢ ከዓ ዝጠፍኣሉ ግዜ ሓፂር ኣይክኸውን እዩ። ንዓድና ንኣትወሉ ሓፂር ኣይክኸውን እዩ ክብል ደሊ። ክብረት ይሃበለይ ስለቲ ዝተዋህበኒ ዕድል። You welcome, you welcome መርሃዊ። ሕጂ ኣብዘን ናይ 5፣ 6 ደቂቕ ማለት ዘለና ግዜ እዩ። ነዊሕ ኣይክኸውንን እዩ። ኖ ኖ፣ ሕጂ እንታይ ኢና ክንገብር መስለካ? ቢኮዝ ኣነ ቢዮንድ ፈረቓ ናይ ክኸይድን እንድየ። ሓደ ርእይቶ ለበዋ እንተለኩም ብዛዕባ እቲ ትሕዝቶ ከመይ ነይሩ፣ ንድመፅእ ግዜ ከምዚ ዓይነት ዘሎ ኣርእስቲ ምስኡ ዝተኣሳሰር እገበረልና ድብል ለበዋ እንተለኩም ሓደ። ካሊእ ከዓኒ ገለ ፍሉይ ኣገባብ ሎመዓልቲ ተጠቒምና ከም ፓይሎት ማለት እዩ። ከምኡ እንተጌርና ሲ ዝያዳ እቲ ፓርቲሲፔሽን ናይቲ ሰብ ከብል እዩ ዝብልና ዝፈተናዮ ብሓፂሩ ናይ ሎሚ ማለት እዩ። እቲ ኣብ ሩማት ኣቲና ዲስካሽን ናይ ምግባር ከዓ ኣሎ። ስለዚ ኣብዚአን ጥራይ ርእይቶ ወይ ለበዋ ብሓፂሩ፣ ብዙሕ ዘረባ ብዙሕ ባክግራውንድ ከይገበርና እንተሃብኩም፣ ምክንያቱ 5 ደቂቕ እየን ዘለዋና። ብድሕሪኡ ምስ ወዳእና ግን ከምቲ ልሙድ ሰብ ተሪፉ ከዕልል ገለ እንተ ደኣ ደልዩ ክተርፍ ይኽእል እዩ። ግን ሕጂ ነዚ ኣኼባ ላይቭ ዘሎ ምእንቲ ክንዓፅዎ ኣብዚኣ ለበዋ እንተሎ ወይ ፊድባክ ናይቲ ዝኸደ ኣርእስትን ናይቲ ኣገባብን፣ ካብኡ ንጨፈና ከዓ ናይ 1 ደቂቕ ክህቦ እየ ክድምድመልና ማለት እዩ። ኦኬ፣ እዚኦም ኣልዒልኩም ዘለኹም ኢድኩም ነዛ ክብላ ዝፀናሕኩ ትኸይድ እያ? እወ፣ ናተይ መብራት ፍሻለ እየ፣ ከምኡ እዩ ናተይ። ኦኬ፣ በል ኣሕፅር ኣቢልካ ጃስት 1 ሚኒት። ደንውሓሉ ይብለን፣ ዋላ 1 ሚኒት። መጀመርያ እታ ኣገባብ ዝተጠቀምኩምላ ብጣዕሚ ዘሐጉስ እዩ ከምዚ ዝኣመሰለ። ምክንያቱ ኣብ ሕቶታትን ኣብ ክስታይን ክንኣቱ ንኣቕራባይ ኮነ ንዓና ኮነ ዘሰልቹ ነገራት እዩ። ኣብ ሓደ እውን ከምፅኣካ ዘይክእል ምዃኑ እዚ ክቕፅል ዘለዎ እዩ። ግሩፕ ዲስካሽን ዝበሃል ከዓ ኣዕዋቲ እዩ። እቲኣ ካልኣይቲ ለበዋይ ደላትኒ፣ ለበዋ ኣላትኒ። እታ ለበዋይ እንታይ እያ? ከምዚ ሎሚ ተላዒሉ ዘሎ ብኣምሆይ ሰንበት እውን ዝነበርናዮ ከምኡ ዝኣመሰለ ምትእኽኻባትን ምልዛባትን ይግበር እዩ። ግን እዚ ምልዛባት እዚ ኣብ ናቱ ጥራይ ዘድሃበ እንተ ደኣ ኮይኑ ፅቡቕ ኣይኮነን። ስለዚ ኣብቲ ካልእ ክግበር ከሎ፣ ብፍላይ ሕጂ ከምዚ ስኒትናን ክፉት መኣዲ ዘተ ዝተፈላለዩ ካልኦት እውን ክሳተፍዎ ከም ዝግብኦም እኹል መምርሕን እኹል ናይ ሓባር ርድኢትን ክህልወና ኣለዎ። በዚ እንተ ደኣ ከድና ኢና ኣድማዕነት ክንፃወት ንኽእል እየ ዝብል። ካልእ ብዛዕባ ብርጌድ ንሓመዱ ተዛሪብና፣ ሕጂ ንድሕሪት ክምለስ ተዘይኮይኑ እዚኣ እታ ናተይ ለበዋ። የቐንየለይ ምብራት ሓፍቲ። Thank you, thank you ፍሻለ፣ thank you። ኣብ ፀብፃብ ከነእትዎ ኢና። ንሕና እውን ኩሉ ሳዕ ንዛረበሉ ነገር እዩ እዚ ናይ ሓባር ኮንካ ናይ ምስራሕ። Thank you። ግርማይ፣ ናትካ ለበዋ ድያ? ምስዛ መወዳእታ ድሃብኳ ዘረባ ተኻይድ ድያ ዋላ ሓድሽ ሕቶ እዩ? ኦኬ። ደሓን፣ ንዓይ ሕለፍ እንብቲ። ኦኬ። ምስዚ ኣብዚ ዝኸይድ ኣይኮነን። ሓፈሻዊ ሓሳብ ነይሩኒ። እቲ ዶክተር ኣልዒልዎ ዝነበረ ቁሩብ ክምልእ ደልየ ነይረ። ደሓን ፀገም ኣይኮነን። እወ፣ ሰዓት ኣኺላትና። Thank you ግርማይ። ላልምባ? ብመጀመርያ ሓፃር እያ ናተይ፣ ሓንቲ ሕፅር ዝበለት እያ። ደንጉየ ኣትየ ነይረ፣ ግን ኩሉ ተኸታቲለ የቐንየለይ፣ ፅቡቅ ኣስተምህሮ እዩ ነይሩ ማለት እዩ። ኣነ ሓንቲ ሕፅር ዝበለት ክብላ ደልየ ዘለኹ፣ እቲ ኩነታት ናይ ሃገርናን ናይ ህዝብናን ኩላህና ተረዲእና ኣሎ ማለት እዩ። ተረዲእና እንድሕር ልዩ ግን እቲ ንቃለሶ ዘለና ቃልሲ ንመጀመርያ እቲ ሃገራዊ ሓድነት እዩ እቲ ቀዳማይ ዕላማ። እዚ ከዓኒ ንነዊሕ ግዜ ስለ ዝተቓለስናሉ ኩላህና ተረዲእና ክኸውን ተስፋ ንገብር። እታ መድሕን ናይ ሃገር ኢልና ከዓ ንፅውዓ እታ ሓድነት እያ። ሕጂ ኣነ እንታይ ክብል ብሓፂሩ፣ ናይ ግዜ ገደብሲ ክህልወና ኣለዎ። ምክንያቱ ከምዚ ኢልና ክንነብር ኣይንኽእልን ኢና። ኩሉ ግዜ እቲ ግዜ ዝቕድመካ እንድሕር ኮይኑ ምስቲ መድረኽ እቲ ግዜ ከዓኒ ገዲፉና እንድሕር ከይዱ ብዙሕ ሽግራት እዩ ደጓንፈና ዘሎ ማለት እዩ። ማለተይ ሕጂ ብሕፅር ዝበለ ተመክሮታትና ኩላህና ንፈልጦ ኢና። ኣብ ታሪክ ተመሊስና ሕጂ ክንዛረብ ዘይኮነሲ ተግባራዊ ስራሕ ክኸውን እሞ ናይ ግዜ ገደብ ክህልወና ኩላህና እዞም ንዋሳእ ዘለና ኣብ ኩሉ ኩርናዓት ናይ ዓለም ናይ ግዜ ገደብ ክህልወና እሞኒ እቲ ዝስዕብ ነታ ሓድነት ዝኣምን ክስዕብ፣ እቲ ዘይተረድኦ እንድሕር ልዩ ከዓኒ ቀስ ኢሉ ክስዕበና ጥራይ ምቅላስ ጥራይ እታ ክብላ ዝደሊ ነገር። የቐኒየለይ። የቐኒየልና፣ የቐኒየልና ላለምባ። ጨፈና ንዓኻ ክበካ ላስት ወርድ። ኦኬ፣ ታንክ ዩ። ወል ኣነ ብዙሕ ዝብሎ የብለይን። ከምቲ ዘስተብሃልኩምሉ ኣብቲ መወዳእታ ከምዚ መደምደምታ ኢለ ዘቕረብክዎ ሰክሽን ኣይነበረን። ምክንያቱ ዳርጋ ክፉት ይኸውን እሞ ነዚ ንክትዕ ነዚ ልዝብ ከምዚ ጥዕም ኢና ጌርና። ናይ ብሓቂ ከዓ እዛ ጆን ዝበላ ኣብዚ መወዳእታ ኣነ ንሱ እየ ክደግም ሓሲበ ነበረ። እተን ክልተ ሰለስተ ነጥቢ እየን። ሕጂ ኣብኡ ክምለስ ኣይኮንኩ፣ ግን ከስምረላ ዝደሊ እንታይ እያ፣ እዚ ኣብ መንጎ ናይ ደገን ናይ ውሽጥን ኢልካ ሓንቲ ቀጣኒ መስመር ስኢልካ፣ ለውጢ ካብ ውሽጢ እዩ ይብሉና ነይሮም ገለ ቅድሚ 10 ዓመት ዝኸውን። ኣለውና ገለ መለ እውን ይብሉ ነይሮም። እዚ ኩሉ ሓሊፉ፣ እዚ እውን ኣሪጉ እዩ። ሕጂ ኣብቲ ሒዝናዮ ዘለና፣ ኣብቲ ናይ ደገ፣ ኣብቲ ዓቕምና፣ ኣብቲ ሒዝናዮ ዘለና ንቐፅል ንሕና። ምክንያቱ ሕጂ እውን ህግደፍ ኣብ ደገ ኣሎ። ገንዘቡ፣ ንብረቱ፣ ሰቡ ኣብዚ እዩ ዘሎ። ስለዚ ክንቃለስ ኣለና። ስለዚ መድረክ ብመድረክ ክኸይድ ስለ ዘለዎ፣ ሕጂ እውን ናብታ ኮንቴክስት ትበሃል፣ ናብታ ልዳት ጌርናላ ዝፀናሕና ክትዕ፣ እቲ ስግረ ሃገራዊ ምሕደራ ክንቃወሞ ኣለና። ምስኡ ምስዚ ሕጂ ላልምባ ዝብሎ ዝፀንሐ ከዓኒ እቲ ሕቶ ሓድነት፣ ሕቶ ዳይቨርሲቲ ዝበሃል ብቐዳማይ እስማዒል እውን ዘለዓሎ ኣብኡ ኣብ ግምት ኣትዩ ኩሉ ብሓንሳብ ክኸይድ ይድለ ዘሎ ይመስለኒ። ካልእ ወላ ሓንቲ ታሪክ ተላዒሉ እዩ። ታሪክ ሲ መምሃሪ እዩ። የስ መምሃሪ እዩ። ንድሕሪት ተመሊስካ ትወቃቀሰሉ ይኮነን። ግን ኩሉ ግዜ ኣበይ ተጋጊና፣ ዕድል ተዝወሃበና ኸ ሕጂ ኸ እንታይ ምገበርና ነርና ዝብል ሕቶታት እንዳልዓልና ንቅድሚት ክንከይድ ይግባአና። ኣደርዋይስ እቲ ከምዚ ፊድባክ ዝረኸብክዮ ኣይ ቲንክ ኣየሰልከናኩምን ንኸውን። እቲ ኮንትሪቢሽን ከዓ ካብ ኩልኻ ክመፅእ ከሎ እዩ ዝሓሸ። ኣነ ብዓቕመይ እታ ኣብቲ ታሪክ ብዙሕ ክብርብር ኣይደለኹን፣ ግን እዛ ናይ ሎም መዓልቲ ገለ ጠቃሚት ነራ ክትከውን ትኽእል እያ ይብል። ታንክ ዩ። ኣብዚኣ ኩልኻትኩም ፅሚልኩም ስለ ዝሰማዕኩምና፣ ሕጂ እኳ ናብ 23 ደይባ ሪኣ ኣለኹ። እወ፣ ሕጂ እዮም ዝመፁ 90 ዘለዉ። ነይሮም። ስለዚ ወዲኦ ኣለኹ እዚኣ። ታንክ ዩ፣ ታንክ ዩ ጨፈና። ኣዝ ዩዥዋል ኩሉ ሰዓት ሒዝካዮ ትመፅእ ኣገዳሲ ትምህርቲ። ድሓር ሓደ ነገር ምናልባት ክንርድኦ ዘለና ነቲ ኮምፕሌክስ ዝኾነ ኣረዳድኣ ሲምፕል ጌርካ ከተቕርቦ ምኽኣልካ እሞኒ ኣቃሊልካ እቲ ሰብ ክርእየሉ ዝኽእል መንገዲ ምቕራብካ is ኣገዳሲ እዩ። ስለዚ የቐንየልና። We hope to see you more often. ካሊእ ሓንቲ ነገር ኣነ ከም መደምደምታ ክብላ ዝደሊ፣ ሓደ ምዕባለ ዝተረኣየ ኣብዚ ወፃኢ እንተሎ እታ በትርና ነዋሕያ ትብል ንዓኣ ሰይርዋ ሰብ ካብ ፍርሒ ይወፅእ ኣሎ፣ ንፍርሒ ይስዕር ኣሎ። ስለዚ እዚኣ ዓባይ ነገር እያ። ነቲ ካብ ፍርሒ ዘይወፀ ካብ ፍርሒ ክወፅእ ከነተባብዖ ከም ዘለና ብተፈላለየ ክስታት ዝመፅእ ነይሩ። ከመይ ጌርና ነቲ ሰብ ታሽሙ ንገብሮ እሞ ኣነ ከም ዝረኣኽዎ ሎሚ ሰብ እታ ናይ ፍርሒ ሰንሰለት እንዳበተኻ እዩ ዝመፅእ ዘሎ። ብፍላይ እዚ ብሪጌድ ንሓመዱስ ኣርእዩና እዩ ከም ዘይፈርሕ። ኣርእዩና እዩ እሞ እታ ሰንሰለት እንዳተበትከት ምእንቲ ክንከይድ ናይ ኩላህና ኢደ ኢድካ ክንብል ማለት እዩ። ስለዚ ኣብዚ ንዓፁ ኣለና። የቐኒልና። See you next time. እንድሕር ደሊኹም ኣሎ ዕላል ተልዩ ኣሎ ዲ ዕላል ጆን ምስ ተዓፅወ? ነዞም ፌስቡክ ዘለዎ ከዓኒ ብዙሓት I think I can see friends, old friends, thank you for attending our seminar. And yeah, please keep on following us. የቐኒልና ኩልኹም ኣብ ፌስቡክ ዘለኹም። See you next Saturday with another topic. Have a nice weekend. እቶም ኣብ ውሽጢ ዘለና ከዓ ንከታተል። So live stream is going to stop now.